ከታምር ጽድቅ የምሕረትከ ወነገርኩ አድኅኖተከ አደገኒ ስለ እግዚኦ ከመ ታድኅነኒ ወይሰሩ ለእለ ይፈቅዱ ያትትዋ ለነፍስየ ወይትፈለዩ በጊዜ አሳሮሙ እለ ይብሉኒ እንኳ ወይታሰዩ ብከ ኩሎሙ ለይሐስሱከ እግዚኦ ወይበሉ አብይ እግዚአብሔር እለ ይፈቅዱ አድኅኖተከ በኩሉ ጊዜ ምሕረትከ እግዚአብሔር ይህን ወላዲተ አምላክ ሆይ ትኮን ስብሐት ወወልድ ወመንፈስ ቅዱስ ስብሐት ለወልድ ወመንፈስ ቅዱስ ሃይማኖት
ታቢያ ዞተ ሶመኤ ሶመወ አመ በየማኑ ያቀውም በሕግ አምጣነ ኩሉ ያብር አቲቶ ክሱተ ምቋምያ ይጸድቅ ብዙኃን ቆሙ ላይ ለእጅን ያደረ እግዚአብሔር ሃይማኖት አብያት ክሱተ ጾመወ ዳንኤል አነ በየማን የማኑ አምጣነ ኩሉ ያብር ናቲቶ ክሱተ ምቋም አብርሃም የጽድቅ
Yeah.
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ወይት መሬት እግዚአብሔር መጽሐፍ መጻሕፍት ጽሕፈ መክብት አምራ ለማርያም ዝንቱ መጽሐፍ ሥራ ዘወጻእመን ለማርቆስ አሁን መከረም ዘመን ዛቁር ምራን ተቀበዛት ወራም መገራን ምስጢር ታናማኖ ወተናገረው ስለ ማርያም ዘለ አመተናገረው በራይ ወአመተናገረው አመተናገረው በጋር አባ አብርሃም አባ ማርቆስ አባ ማርቆስ ወዜና ነገረው ስለ አባ በሰባቱ ዓመት ወመጽሐፈ ሥራቶም ከመዚህ ወኩሉ ሰንበት ለለዘምኑ ወበኩሉ በዓላትያ ለእግዝእትነ ማርያም ኢያሱ አንበበተ ተአምሪሃ ለእግዝእትነ ማርያም ውስተ ኩሎን አብያተ ክርስቲያናት በአብይ ክብር ወበአብይ ትፍስሕት እስመ ክብርት ይእቲ እግዝእትነ ማርያም ወአልቦ ዘይከብር እምኔሃ እንታይተ እግዚአብሔር ወአውገዙ ከመ ኢያብጥሉ አንበበተ ተአምሪሃ ለእግዝእትነ ማርያም በኩሉ ሰንበት ወበኩሉ በዓላትያ ለእግዝእትነ ማርያም ወበዓላትያሰ ዝንቱ አመ ሰብዓቱ ለነሐሴ ቁስረታ ወአማስሩ ወዘትሱ ፍልሰተ ሥጋሃ እስከ እስራው አሚሮ ሰዱሰ መዋዕለ ይገብሩ በመዋዕለ ከመ ትንሣኤወታ አማስሩ ለመስከረም በአተ ስእላ ለእግዝእትነ ማርያም ውስተ ሀገረ ጼደንያ አበ መካነ መሪና ወይእቲ ስዕል ትመስል ልብሰተ ሥጋ ወያንጽፈጽፍ ሀብ እምኔሃ አመ እስራው አሚሩ ለዚህ ወር አመ እስራው አሚሩ ለጥቅምት ወአመ ሰልሱ ለኅዳር ባታ ውስተ ደብረ ቁስቋም ወአመ እስራው አሚሩ ለዘርእ ዘካርያስ ተቋም ማይቶት አመ ሐስሩ ለታኅሳስ ባታ ውስተ ቤተ መቅደስ አመ እስራው አሚሩ ለዚህ ወር ወአመ እስራ ወሰሉሱ በዘክብረ በዓለ ለክስዮስ ኤጲስቆጶስ ወሰብአ
በዛቲ ዕለት ወሀቦቶ ልብሰ ዘኢተገብረ በእደ ሰብ ወመንበሪሂ ዘይነብር እቤሁ ካልእ አመ እስራ ወሰሙኑ ጌና ወአመ እስራ ወተስዑ በዘወለደቶ ለመድኃኒነ በዝህ ወርኅ አመ እስራ ወአሚሩ ለጥር ዕረፍታ ወአመ እስራ ወሰልሱ ለየካቲት ወዘብአ ወልዳ ኪዳነ ምሕረት ለዘይገብረ ተስካራ ወለዘጽውዓ እስማ ወአመ እስራ ወአሚሩ ለዝህ ወርኅ ወአመ እስራ ወአሚሩ ለመጋቢ ወአመ እስራ ወአመ በዘጸነሰቶ ለመድኃኒነ ለዝህ ወርኅ ወአመ እስራ ወአሚሩ ለሚያዝያ አመ አሚሩ ለግንቦት ልደታ እለ ይቤሩ አመ አስሩ ለመስከረም ልደታ ወንሕነሰ ንምልእቲከ በከመ መሃሩነ አበዊነ ሊቃውንት አመ አሚሩ ለግንቦት ልደታ ወአመ እስራ ወአሚሩ ለዝህ ወርኅ ይትጋቡ በምድረ ገጽ ውስተ ቤተ ክርስቲያን እንተ ትሰመይ ደብረ ምጥማቅ ወይምጽኡ ምስራቅ ወምዕራብ እምሰሜን ወእምደቡብ ወእምኩሉ አህጉር ወይትዓየኑ እየ በደባትር ወበሃይመታት ወበሰንቃልዕ ወበአጎበር ወይሕዙ ገቢረ በአባለ ድንግል አመ እስራ ወአሚሩ እስከ እስራ ወሐምሶ በአቢይ ክብር ወበአቢይ ፍስሐ ወድንግል ይእቲ ታስተርእዮሙ በዝንቱ ሐሙስ መዋዕል ዘእንበለ ጽርዓት ምስለ መላእክት ወጻድቃን ወሰማዕት ምስሌሃ ወትንበላትሂ ወክርስቲያን ይሬእይዋ ገሃደ ወይገብር በዓላ በአቢይ ፍስሐ ወበአቢይ ክብር አመ እስራ ወአሚሩ ወአመ እስራ ወሰሉሱ ወአመ እስራ ወረቡዕ ምስሌሆን አመ እስራ ወረቡዕ ባእታ ውስተ ምድረ ገጽ አቢይ በዓል ወአመ እስራ ወሐምሶ በዘተከለ ወልዳ አብተረ ይቡሳነ ወረስዮሙ አይወመ በዝህ ወርኅ አመ እስራ ወሰሙኑ ለሰኔ በዛንቅል ወልዳ ማየ እንኮፍ ወኮነ ፈውሰ ለድውያን አመ እስራሁ ለሰኔ በዘተጋቡ ሐዋርያት ወበዘወረደ ወልዳ ለህንጸተ ቤታ አመ እስራ ወአሚሩ ቅዳሴ ቤታ ወአመ እስራ ወአሚሩ ለሐምሌ ወኮነ ኩሎም በዓላቲሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ሰላሳ ወሰላሰ ወያክብርዎ ለዕለቱ በዓላት ከመ ውእቱ ሰንበት ወይግበሩ ሎቶን ወኢምንትኒ እምአመት እስከ ዓመት ወእስከ ለዓለም በእላንቱ በዓላት እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወበኩሉ ሰንበት ዘይበጽሕ ሀበ ቤተ ክርስቲያን ለሰሚያ ተአምሪሃ ለድንግል አብሎቱ ሊቃነ ጳጳሳት እለ አቅደም ዘኩረተ ስሞሙ እመሂ እበው አው አንስት ለእመ ይከሎሙ ደዌ ወምክንያት ውእቱ ወኩሉ ነውረ ሥጋ ወኩሉ ግብ ዘይክል በዊአ ውስተ ቤተ ክርስቲያን እስመ ለኩሎም ዘይሰሙ መጽሐፈ ተአምሪሃ እንዘ ይትነበብ ትራርቆሙ እግዝእትነ ማርያም እመሂ ለደው ወእመሂ ለአንስት በእላንቱ በዓላቲሃ እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ወበእሁ ሰንበት ይትጋቡ እድ ወአንስት ውስተ ቤተ ክርስቲያን ወእምድኅረ ፍጻሜ ቅኔ ሰላም ያውጽኡ ሰርጓቲሆሙ ሰርጎ ወርቅ ወብሩር እምእደዊሆሙ ወማዕጻቢሆሙ ወእምሰውግሪሆሙ ወማዕዛኒሆሙ ወማርስዮሙ ወባሕቱ አንስትሰ ይትገለበባ ርእሶን በከመ ነገረ ጳውሎስ ወይደልዋ አስተጋቢሆን ሊናሆን ለሰሚያ ተአምሪሃ ለማርያም ወይኩን አቢይ አርምሞ ወአልቦ ዘይትናገር ወዘጸንዐ ቀዊሞ ወዘደክመ ነቢሮ ይስማዕ ወእምቅድመ አንብቦተ ተአምሪሃ ለእግዝእትነ ማርያም ይባርክ ካህን ዘይዐቢ ምስራቅ ወምዕራብ ሰሜን ወእምደቡብ ወእምስእ ያወርዱ
ወይም ዞለ ኩሉ ክርስቲያናዊ ከሌለ ሰሜታን ዘሚያት አምር ያለ ማርያም እስማዊ ወክብር ወቶ ወያሰው ዘሚያቶ እቱ አንስ ከመይማው ሰደዘት ወዘተገብሮ ሰሚዮት አምር ይንሳ ቁርባነ በየቲ ለለነ ይቆሎ ገበዮ ምክንያት ወም ከመነቤ ቀላሚ ወዘይተከሎ ለሲዮ ቁርባን ሰሚዮ ይሁን ሰሚቶ ወይ ካውና ከመ ቁርባን ለመሰማ ባሚል ወለሰ ያስተቱ ያስተቱ መጻፈታ አምሪያው ኪዳና ለእግዚእትነ ማርያም ውሳአን ምንቶ ማሚለ ተስብት ወደ እግዚአብሔር ወይታመቆ ምስለ አባጋ መሬቱ ለክርስቶስ ርጉማን ወውግዛን ወውጊያን በሰይፈ ቃሎሙ ለጴጥሮስ ወለጳውሎስ ወለነሄ በሰይፈ ቃልነ ለአባ ሚካኤል ወአባ ገብርኤል ወኩያነ ወጎዛነ ይኩኑ እስመ ንሕነ ንሕነ ስልጣነ ዚአሁ ወበእንደዚህ አውግዝነ ወአስርነ በማእሰረት ኢይትፈታ ለዘኢያከብር በዓላት ክብረ እግዝእትነ ማርያም ከመሁ ሰንበት እስከ አመ ይመጽእ ወልደ በስብሐቲሁ ለዓለመ ዓለም አሜን። ወዘሰ ያከብሩ በዓላቲሃ ለእግዝእትነ ማርያም ወይገብር ኩሎ ዘተአዘዘ ውስተ ዝንቱ መጽሐፍ ቡሩክ ይኩን ስሙ ለዓለመ ዓለም። ሰግደች ወይወትሰች ኦ እግዝእትየ ማርያም በከመ ወተሰች ዮሐንስ አፈቁር ልሳኖ ዘይብል ተፈሲ ኦ እግዝእትየ ማርያም ቅድስት ድንግል ዘተሰኮር እምኔኪ እግዚአብሔር ቃል ዘወፅአ እምኔኪ ተፈሲ ኦ እግዝእትየ ማርያም ዘወፅአ እምኔኪ ኖላዊ ሕይወት ዘበአማን ዘሐስስ
ድዱ ወሰበረ ከቦ ጾሮት ዲበነት ከፍቶ ተፈሲኦ እግዝእትየ ማርያም ድንግል እንተ ምጪ ተመትከ ማእሰረ ሔዋን ማህመሚ እንተ ገደፈት እግዚአብሔር ውስጠነይ ተፈሲኦ እግዝእትየ ድንግል ማርያም ምድር ቅድስት ተበዛች እግዚአብሔር እንዘ ይትዚአም ዲበ ደመና ቡሩክ ወበአ ውስቴትኪ ተፈሲኦ እግዝእትየ ማርያም ድንግል ዘአስተርአየ እምኔኪ እግዚአብሔር ቃል ዘየዐርግ በቅዱሳኒሁ ተፈሲኦ እግዝእትየ ማርያም ድንግል ዘሰምረ ቤኪ እግዚአብሔር ይትወለድ እምኔኪ ቃል ዘንሰግድ ሎቱ ምስለ አቡሁ ወመንፈስ ቅዱስ ተፈሲኦ እግዝእትየ ማርያም እሞ አንቲ ለዘሐዋርያቲሁ አነ ተፈሲኦ እግዝእትየ ማርያም ድንግል ዘወለድኪ ለአማኑኤል ዘአቅም ማኅተመ ድንግልናኪ እንበለ ሙስና እንዘለልተቱ ሰላም ለኪ ኦ እግዝእትየ ማርያም ድንግል እንተ ወለድኪ አምላክ እንዘ ኢይትመሰል መሰረተ ማኅፀንኪ ሰላም ለኪ ኦ እግዝእትየ ማርያም ድንግል እንተ ወለድኪ ንጉሠ እንዘ ኢይትረኃብ ወእንዘ ኢይትወለድ አንቀጸ ማኅተመ ድንግልናኪ ወተሰመይኪ እምአመት በልደቱ እምአመተ በልደተ መድኃኒነ ቅዱስ ሰላም ለኪ ኦ እግዝእትየ ማርያም ድንግል እስመ ረከብኪ ሞገሰ እግዚአብሔር እምኔኪ ጸልዪ ወሳሊ ለነ ምሕረተ ኀበኩ ወልድኪ ከመ ንስሪ ለነ ኃጣውኢነ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ያህሉ ምስለ ኩልነ ሕዝበ ክርስቲያን ለዓለመ ዓለም አሜን። ወእንዘ ተሐውር እግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ውስተ ምድረ ግብጽ ወውስተ ብሔረ ገዓዚ ሀበ አደረ ገዳመ ምስለ ብኩር ወልዳ ወምስለ ዮሴፍ ወሰሎሜ ወመጽአ ነአዊ ምስለ አክልብቲሁ ወመጹ አክልብት ይሴብሕዋ ለእግዝእትነ ስብሕት ለኪ እመ እግዚአ ኩሎ ፍጥረት ወነበቡ በልሳነ ኩሎሙ ሕያው ወሰበ ሰምዐ ነአዊ ቃለ አራዊት እንዘ ይትናገሩ በልሳነ ሰብ አንከረ ወተደመ ወሆረ መንገለ ቤቱ ወነገሮ ለድማትያኖስ ንጉሥ ወመጽአ ደማትያኖስ ንጉሥ ምስለ ሰራዊቱ ወሰበ ንጹር ለሕፃን ይቤ ደማትያኖስ እሱንቱ ውእቱ ዕድሜሁ ለዘ ሕፃን ወይቤ ሕፃን አብሎኩ አነ እምቅድመ ይትወለድ አብርሃም ወይቤላ ለእሙ ምን ትኑር ገበርኪ ወምን ትብሉ መጻእኪ ይእዜኒ ትቤሎ አማንየ እምኔከ ነበርኩ 19 ዓመተ ውስተ ቤተ መቅደስ እንዘ እሴሰይ ህብስተ ሕይወት ወጽዋዐ መድኃኒት በደብረ ሩፋኤል መልአክ ተአምሪሃ ለእግዝእትነ ቅድስት ድንግል በክልኤ ማርያም ወላዲተ አምላክ ጸሎታ በረከታ ያህሉ ምስለ ኩሉ ሕዝበ ክርስቲያን ለዓለመ ዓለም አሜን። እንዘ ዘንበ እነብር ውስተ ቤተ ዮሴፍ መጽአ መልአክ እመላእክት ሄራን ዘስሙ ገብርኤል ፍስሐ ገጽ አብሰረኒ ወይቤለኒ ወተአምሐኒ ወይቤለኒ ናሁ ድንግል ትጸንሲ ወትወልድ ወልደ ወትሰምዪ ስሞ ኢየሱስ ወይቤሎ እፎኑ ይከውነኒ ዝንቱ እንዘ ኢአምር ብእሴ እምአይቴ ረከብከ ዘከመዝ ብስራት ዘእንበለ ምድር እምድንግል ጽንሰተ ወዘእንበለ ዘር እምድንግል እምድር እትወተ ወአብሰረኒ መልአክ ወይቤለኒ መንፈስ ቅዱስ ይመጽእ ላለኪ ወኃይለ ልዑል ይጼልለኪ ወዘኒ ይትወለድ እምኔኪ ቅዱስ ውእቱ ወይሰምዕ ወልደ እግዚአብሔር ልዑል ወናሁ ኤልሳቤጥ እንተ እምአዝማድኪ ይእቲኒ ጸንሰት ወረከበት ወልደ በልህቃቲሃ ወበብስራቲሃ ወናሁ ሳድስ ዝንቱ ወር ለእንተ ይብሉዐ መካን እስመ አልቦ ነገር ዘይሳኖ ለእግዚአብሔር መካን ወናሁ ሳድስ ዝንቱ ወር ለእንተ ይብሉዐ መካን እስመ አልቦ ነገር ዘይሳኖ ለእግዚአብሔር ወይቤሎ አነ ማርያም ነየ አመቱ ለእግዚአብሔር ይኩነኒ በከመ ትቤለኒ አሚሃ ሀደረ ውስተ ነፍስየ ወተወልደ በጊዜሁ በረከታቲሃ
ويزيني هو يوسف يتيم لي مع وسدي هذه ونسيت بكريتني ولد سبعت ونبرت سبعة أبرا بيا وإذا تعبوا من هو ركض برد مرة مزادل الأكسس تيك يكون بكران أسفين تيك يكون مريانا ويانا بيك يكون سولانا والتاويك يكون سولانا دجيك يكون عيالانا عطراليك يكون دموزان أبراسي كني يكون رواتنا أدوتيك يكون دميان أدوتيك واباتيك يكون بزانا ومنر بركة ومنر بركة زيتنا كده ذكر بكدي مارا ويا أملا مارا بركة جسميتو كماودي نادي تباركنا وتكسرنا برد مارا هم تمدرسون ويلا إذا كل عالم تقدر بركة يا مثل كل الكل أنا مارا
እግዚአብሔር አሐዱ አንተ ኢኮንከ ክልኤተ ይሰምዑከ ሰለስተ ዘመልኮት ዋሕድ አንተ ሰግደ ምልዕተ ዘሰራርከ ምድረ ለዓለም ሕያው ትኩን እንስሳ ማኅደር እግዚአብሔር ከመሬት ምሕረት ሕዝብ መምክረተ ጸውር ደደብ ኃይልከ ዘትነብር ፈጠረ ወእንዘ ተሐንጽ መሠረተ ትሴአን ቀመረ ሰግደ በዘገባረ መላእክተ ደሞ ወምስሌሆሙ ሰምዓቱ ለነቢያት ነው እግዚአብሔር ኃይል ወአዳቤ ነፍሴ ምስሞር ካቤት ብፁዕ ከሚሉትከ ልቤ ሕማመከ ወልደቱ ለወልድ ተጸውር ከሞት ይሰግድ ለመለኮትከ በኃይል አድሞ ድምፁ ዘተባሃሪ ማንአምጽእትከ ማኅበዊ አናቅጽ እግዚአብሔር በላይ ዘይታደሉ ነገዝ ፍታሊት እግዚኦ እንደወሚኩያን ያስወተ ቀረብ ቅሬ በኩሎም ተግሳጽ ይሰግድ ለመለኮትከ በፈጣሪ እሳት ወይን በለ እሳት ካሊ ውስጥ ከርስት ቀርቢ ካላይ እግዚአብሔር እሳተ አንተ ተአቀበ ማየ አዳም ገብርከ እግዚኦ ኩሉ በማየ አዳም ገብርከ እግዚኦ ኩሉ ሰናይ ባህልያቱ ይጀምር ወይትፈሳ ገብርከ ነዳይ ይሰግድ ለመለኮትከ ዘፈጠርከ ቀዳሚት ሰማይ በአርያም ወበአርያም ምስጢር ይተረዋሚ እግዚአብሔር ባህሉ ወጣኔ ፍጥረታት በፈጻሜ ይስጥን ፍጥረትከ ህሊናይ ነገረ ምስጢር ቀዋሚ ወይትከሃሎ ለአባሪ ባሪከ ይሰሚ ሰለሞን ዋለ ተፈጥሮ ብርሃነ ይኩን ዘይቤ ይፈጽመ ማኅደሩ እግዚአብሔር ብከ ስእለከ መላእክቱ ነገሩ ዲያብሎስ በቀዳሚ አሚሃ ምላዊ መንበሮ መንገለ ሐሳብ እምቦ ወረደ እምክብሮ ሰይፍ ለመለኮትከ ተፈጠርከ ንፋሰ ወወጡር ሰይፈ ቀባይ ፍጥረትከ ቅዱስ እግዚአብሔር ምሕረከ ኃይለ ወስልሰ ወአስተንፈሰ ውስተ አፉየ መዓዛ ሕይወት አዲስ ማመስካ ነፍስ ተአምር ወመንግሥት ዘገብረ እግዚእነ አምላክነ ወመድኃኒነ ኢየሱስ ክርስቶስ ያሉ ስለኩሎም ዘክርስቲያን ለዓለመ ዓለም ወእምዝ ወረደ እግዚአብሔር ኢየሱስ ክርስቶስ ሩቀ እምአብራሲሁ ወቆመ ማእከለ መዋዕለ ባሕር ወሀለው ህየ ብዙኃን ሕዝብ እለ መጹ ይጠመቁ ዮሐንስ ወጾም ዝየ ለዮሐንስ ወይቤሎ ግብረ ከመ አዘዝክመ ሆረ ኢየሱስ እንዘ ይርዕር ወነበረ እዴሁ ላዕለ ርእሰ እግዚእነ ወእምዝ
ባለቀ ኢየሱስ ባበቁ ቅዱስ ባለቀ ኢየሱስ ባለቀ ኢየሱስ ባለቀ ኢየሱስ ለዓለመ ዓለም ንጉሥ ሳለቀ የወርታ በሰማያት ወይ ቁልቁታን ወዛና በማግስት ባይማዲ ከውስጥ አስማዲ ማቁሉ ነው በአበዚያ የራነ ገበጋታ አባዚ ለይማይራ አው ያምሮ ገራቡ ይቀበሙ ሲወት ማይዘኑ ለታጉት ይጋቡ ያው ያቴ ዋዲ ለተትና ያየኒ አነ ገበጋታ አባዚ ታን ወይ ቁሉ ወዳነ ወጉዛነ ማበዝ ብዙ ሳወዱ ለስሉቱ አባዚ ያየና ገበጋታ አባዚ ኦ ማሪ ወሰሰሮት ከደስ እግዚአብሔር አምላክ ታዲያ አለ ተወከም ሰውና ግብት በላይ ማድረግ ዋዝ ጋሪው ብራኔ ወዝራለ ወሰይሎ ማለት ወሰይሎ ሙክሲዮ ብላዳቶ ሞስመ አንተ ወመከረ ሰቦ እግዚአብሔር አምላክ ነው ወሰሰይሮ ከማቶዛ ነረቶ ጻድቅ ስረይና ዲታት ያለ ወረቁሎ ማግፍቴ ቆይ ማዲካ ደም ነው ሙጣበሳም ወአበሳ ወመርገም ለማ በሰረቀ እግዚአብሔር ነው በቃል ነው በመቃል ነው ይረጅም ነው በሰራ አናስ በቃ እስመ የአንተ ወከረ እግዚአብሔር አምላክ ነው እግዚአብሔር ሲያነብታን ወቁዛን ወቁሎም ለዘገብተው መዲተኒ አጠገብታኒ ተዘከረ እግዚአብሔር አብጎረ ዘካ ፓሳታ ባዋስኪዮ ተውሱ ፓስና ፓውሎስ አምላክ አይከረ ከቦም ለአመታት ብዙሃው ማለት ነው በሰላም ተዘከረ እግዚአብሔር መራያ ገነው ወከቦ በሰላም አግሩ ጸሎት ሰላም ተቆጥራ ተዘከረ እግዚአብሔር ፓሳታ ፓሳታ ቢስኮ ፓሳታ ከሳውቶ ያቆራታ ነው ሲሳው ያን ወመዘምራን ደናቀውን ቆሳሪ ገራቶ ወጓለም አውተ ደባን ሳይሩ ወሰናት ወቁለም ህዝብ ክርስቲያን ይላሉ ወቆሙ ሰዛት ክርስቲያን ቅዱሳት ነው በሃይማኖት ክርስቶስ ተዘከረው እግዚኦ ለኩለም አበዊና አዊና አቲነ ደረው ማይረቡ በለዘ ሃይማኖት ቀደም ነፍሳት የሙስተ አብርሃም ይስሐቅ ያዕቆብ ወለደን ያግነን ሁሉ አርሰው መገብ ወንኩሉ ጌጋይ ወንኩሉ ከለት ወንኩሉ መሐላ ባሰብ ወንኩሉ ይዘት ወእንተ ደምሮ በልወቱ ወርኩን ሳላውያን ወአርኩን ሳላውያን አርማውያን ጸድወን እግዚኦ ትብራበ ኃይለ ልብ ወልኩና አይኑራ ከመንደራ ከኑቤ እስከለ እንከ ስለዝልፉ ወንኩሉ ባራቱ ለሰይጣን ዜና አሜከ አበነ እግዚኦ ነገር ያቃለቀ ወስምራት ከሁሉ ጊዜ ጻዋት ወዲ ነው ሰማሳብ ይወል በውስተ በመንግስተ ሰማያት ሰኩለም ቅዱሳን በሰማያት ኢየሱስ ክርስቶስ እግዚእነ ተወክለ ከመ ሲሆን ቅዱስ መንፈስ ስብሐት ይእዜሰ ወሰብሐት ወለዓለመ ዓለም አሜን።
እግዚአብሔር አምላክ ለዘተወከፈ ቁርባን አብሔር በውስጥ በሎ ወለዶ በውስጥ ታቦት ወለአብርሃም በውስጥ ተሰደር ወለ ኤልያስ ወደ ቀርሜሎ ወደ ዳዊት አብረ ርት ወሬዳ የብሰው ለተሪከ ወደ ቤተ መቅደስ ከማውጣት ከመባው ቁርባን ወላተ ገብረ ከዛ ባለ ስም ቅዱስ ወይኩን በዛታዊ ወጥሪ ወፍዳሰና በዛለው በዘይ መሲህ ወዘፈን ወለዓለም ዓለም ክርስቶስ አምላክ ለዘባ ማንኪ ነቷት ወሰቀ አመጾከ ቃና ዘገሊላ ወባረከ ነው ወደ ሰከለ ማይ ወይነ ከማውደ ሲሮ ዝንቱ ዋይ ዘልወር በቅድመ ቆይ ዘልባል ቆይ ቅዱስ ዋንሶ ይኩን ላይ ወደና ስለው ስላለው መንፈስ በኩሉ ጊዜ አሎ መስየና አወለ መንፈስ ቅዱስ ወመላ ወይነ ትንሲት ወሐሲያ ለሰናይ ወለህይወት ወለመድኃኒት ወለስኔታ ኃጢአት ለልቡና ወለፈውስ ወለምክር መንፈስ ቅዱስ ይእዜኒ ወዘልፈኒ ወለዓለመ ዓለም አሜን። ንጽሕት ወጣን ወበረከተ ለይሰጥ እንደመከሩ ቃላትን በአማን ሩክ እግዚአብሔር አባት የኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ
ወብሩክ መንፈስ ቅዱስ ጰራቅሊጦስ መጽንዕ ወመንጽሔ ኩልነ እግዚአብሔር ወአብ ኩሉ ዓለም አምላክነ ወብሩክ ወልድ ዋሕድ እግዚእነ ኢየሱስ ክርስቶስ መድኃኒነ ወብሩክ መንፈስ ቅዱስ ጰራቅሊጦስ መጽንዕ ወመንጽሔ ኩልነ ስብሐት ወክብር ለስሉስ ቅዱስ ይደሉ አቡነ መንፈስ ቅዱስ ወይኩ ጊዜ ዜን ወዘብን ወለዓለመ ዓለም አሜን። ጸልዩ አበዊየ ወአቡየ ላዕሌ ወላዕለ ዝንቱ መስዋዕ ሰማያት ነበር አባላት ተዘከረን አቡየ ቀሲስ በጸሎትከ ቅድስት እግዚአብሔር
ዛዛ በዊና ወያት ያመል ግሲው ሰልቡ ቂመ ከዘወቅና ተወጻና ለቤት ወይዳ ለሞኒ ሲገዱ ቅዱሳን ዝኾኑ ቅዱሳን ቅዱሳን ዝኾኑ አርባዕተ ሐዋርያት ሊቃውንት ለከለ መንፈስ ቅዱስ ተቀበሉ ዛሬም ሐዳተን ባገበሉ ዛሬም ሁሉን ሐዳተ መቀበሉ ይሁን እጆና ለቅዱስ ቤተክርስቲያን ካፕሉ ጊዜና ከስራ ሰርኩ ንሳራ ከተሃ ዛሬም ዛሐተ ከሰስቱ ሁሉ ማሰት አበዛም ቆጥሩ ካስሩን ኦቤታን ሳስታም ከነቲካያ አጅና ኦ መፍከል ሰካ ማለት እንደላልና ለዘም ማለታ ሰውተና ንስና ቦታቴን አጥተቴን አዋቴን አሐቴን እንታይም ትጥሩን ጾም አጋሪያን ወላ ኩሉ መስዮ ሀርሶ ማድኑ ዘቦ ሁሉ ማለት ለቁልቃልና ምትፈረጋ ሰገና ሁሉ ማሰር ሀዳና ወረሰና ኦ ወይታ ፈልና በትፍረት ከበልና በሰንተት ተንቆቀነ በማድቢ በግብረ ማለት ምስራቅ ወይካ ፍታት ምሳል ተበተና ካላ ሰጠኸም ፍረት ያሞ ኦልዋ መከሰብ ወይታ ሁሉ ፍጥረት ኃጢአትና ስሬት ሀበልና ባረክና ቅድስና ላሳግበርና ንሁሉ ስብኻ መፍትሓዮ ዘገብርክ ፖፕሮሴን ኩሉ ስፋትካ ፍትሰብ አስረሐና ኦልዋ ወይተና አብላሃመት ሐና ኢየሱስ ንሳሞ ምስጋናን ክብርና ኸነቅርባልና ሰዋይ ምስኮነ ይሄን አቦዋን ንስኻ ማዕሪ ሆይ ምስኮነ መንፈስ ቅዱስን ለሆን ኩልሳን ዘላለም ዓለም ቅዱሳን ሰላማዊ ሰላምና ስግደት እግዚአብሔር ካተሳለን መሳለዚአሁ አሜን። ጀራሰን ጀለሳለን ሃይማኖትን አስቡከን እግዚአብሔር ሃይማኖት ሃይማኖት በንጹህ አሜን። ተማይ ወይና አስቡከን እግዚአብሔር መንፈስ ቅዱስ ይቀበል አሜን። ለነቢያት ቅዱሳን አስቡከን እግዚአብሔር ሰው ይበሉን ታዋቂያት ከናስቡከን እግዚአብሔር ሀብና ስለበከመቱ አስቦ በከተም ይችላል አሜን። ለቅዱሳን ሰማዕታት አስቡከን እግዚአብሔር ሀብን በጽንጭ ሀገዘ አሜን። ለሰሊካ ባላታ ባሲሶ ሰይከ በዛባው አስቡከን እግዚአብሔር ሀብን ቻአን ወሐማይ በልኮና ያቱካን ሃይማኖት በርሱ ዘመን ነው ለስመቱ ካሚያን ያለ ቤተ ክርስቲያን አሜን። እስከ ፍጻሜ ጸጉታ ውሃው ይወከ ነቢያት ሰብከን እግዚአብሔር አቦ
نرسو نابتي زي الأملاك مسلم العلو كل فتاة زقنا قبل ودو جابير كمي أسمايين آمدن المخلو زلان زي الآن منابتن يخلو ويتتن تكاوتن يغنو سلطانتن كل يوم مصطفى اليوم كل بوكو نعوني مستفتا السلام كبير كل فتاة زمن أيوم كل ولبو قيمو عنه نسو نايتاسن ሰብነቱ ዝኾነ ቤተክርስቲያን ርዕስ እዩ ብኩሉ ነገር ቀዳማይነት ዝፈወስ ንሱ መጀመርታ እዩ ካብ ምውታን ብምትንሳእውን ኮኽሊ እዩ ኣምላኽ ንምልኣት ኣቦ ክሓድር ፈተወ ኣምላኽ በቲ ወዱ ኣብ መስቀሉ ዘፍሰሶ ደም ገይሩ ሰላም ገበረ ነቲ ኣብ ምድሪ ዘሎ ኣብ ሰማይ ዘሎ ዘበለ ምስ ገዛ ርእሱ ዓረቦ ንስኻትኩም ቀደም ካብ ኣምላኽ ዝረሓቅኩም ብሓሳብኩም ግብርኩምን ጸላቱ ነበርኩም ንሱ ግና ኣበልን ነቐፋን ዘይብሉ ቅዱሳን ገይሩ ኣብ ቅድሚኡ ምእንቲ ዝቆሙስ ብሞት ስጋዊ ሰብነት ወዱ ገይሩ ዓረቐኩም እዚ ግና ተሰሪትኩም ደርጊልኩምን ከምቲ ወንጀል ዝረኸብኩምዎ ተስፋ ከይተናቃነቅኩም ኣብ እምነትኩም ጸናዕኩም እዩ እዚ ከዓ እቲ ንስኻትኩም ዝሰማዕኩምዎ ኣነ ጳውሎስ ዘገልጋሊኡ ኣብ ትሕቲ ሰማይ ንዘሎ ፍጡር ኩሉ ዝተሰብከ ወንጀል እዩ
ملك يعقوب معرف حدا كعصر تربعته كسافة سامي فتنا إتبعي فتنا زعجس سبعي بسويو كما يتفتينهم تفتينو مسوات نتيجة زعبير نتم زفكرهم زتصحهم عقلي الهوات قبليو حدا قا مستفتنا أملاح فتيني أيضا كما أملاح سي بأكوي أفتني بعلون حدا قا أفتني نفس وقف قنا بغزاء تمنيتو تصحيبون تحبينون يوزفتن شعور تمنيت مستأنسات نحاتيات تولى حاتيات مستفتمت دماء نموت تولى أتم فقرات حواتي عيتسحاتو صبغن ملون وهبت كابل عليو كابتي زي الواد أبصرمات كنبر زي حاجة قلنا عبو برهانات زغنة زورد إيو بخري ناكل فكرات من تتفون إيو كان فقادو بالحقي ولدنا فقرات حواتي لازم تفلتوا يخون قلنا نفس وقف سب نسمع قلتوف نمزراب دنقاي كخون نخورا دنقاي يخون كما يكرا سب نابتي أملاخ زلاليو قنع هيوات عيبسحن إيو سلازي نرخصت زبلن نتي دنفعو زلو خفاءات كابخاتكم أرحو نتي كدحنكم زخيل عبلبهم تتخيلو كدحنكم زخيل عبلبهم تتخيلو زلو كعلما بغرهنة تقبلوا قبرت قالكم رؤسكم إنا تقبلكم سمعت تراي آيتكم حدقوا سمعت آن كوينو قرار انتزيقنا نسو نتبسو بمستيات زري سبعي اتي يزمسل نسو ملكعو يرئي كيد يلخاء بو انتاي كم زمسل يسع اتي نابتي حرنت زهب فتصم حقي أتوقيرو زقمت أبو طماطي لما تسمع نتي سمعو خير السع خاء أب قبري زوعب سبقنا أب كل قبرو بسوئيو حدثب نيكزابير أملاخي حدثب نيكزابير أملاخي انت بلا نرسانو قنا قوتيو زيكي انتخونا نغزار أسور يتبور أمبر أمرخو خلطيو اتي أبكر نيكزابير أبو نصف رخصة زي بلو أمرخو غزار اسخا كاب رخصة عالم إن حلقة نسختامات مبلغاتن أب جزيت أم مردايو أو هاوية تفكر ولا እንደ ሳረቃ መትያወሙ ወባርክ ላይላ ባግ አበየትከ ወአብስሃ ለዛቲ አጨለወይ እንተ ተገልጋ በየማንከ ቅዱስ በኢየሱስ
زي نزوت لك أمسكم سكوس من دسمات يزيد وزد من ولا لك يسوع زمان كده إنسان زي وتزينا كرون ولا أبوين حوالات بركة صردهم بهذا مستقبل هذا الإنسان مسلم نفسه كورو وكذا ومسلم كلهم مسمعات إفتراء العالم عالم آمين. ግብረ ሐዋርያት ምዕራፍ 10 ካብ 1 ክሳብ 9 ጴጥሮስን ቀርኔሌዎስን ኣብ ቂሳርያ ቀርኔሌዎስ እስሙ ሰብኣይ ነበረ። ንሱ ኣብቲ ኢጣልያዊ ጭፍራ ዝበሃል ሰራዊት ሓላፊ ነበረ። ንሱ ምስ ኩሉ ስድራ ቤቱ ንኣምላኽ ዘምልኽ መንፈሳዊ ሰብ ንህዝቡን ብዙሕ ምጽዋት ዘዘውትር ኩሉ ሳእካ ንኣምላኽ ዝልምን ነበረ። በታ ሰዓይቲ ሰዓት ናይ መዓልቲ ኣቢሉ ድማ ብጉሁድ ትርኢት መልኣኽ ኣምላኽ ናዋእትዩ ኦ ቀርኔሌዎስ ክብሎ ከሎ ረኣየ። ብስማደ እናጠመተኻ እንታይ እዩ ጎይታይ በሎ። እቲ መልኣኽ ድማ ጸሎትካን ምጽዋትካን ናብ ቅድሚ ኣምላኽ ንመዘከርታኻ ኣርግ እዩ። ሕጂ ከዓ ሰባት ናብ ኢዮጴ ልእኽካ ነቲ ጴጥሮስ ዝበሃል ስምዖን ጽዋዕዮ። ንሱ ምስቲ ቆርበት ዘልፍዕ ቤቱ ኣብ ገንገን ባሕሪ ዘላ ስምዖን ጋሻ ኮይኑ ኣትዩ ኣሎ በሎ። እቲ ዝዛረቦ ዝነበረ መልኣኽ ምስ ከደኻ ካብቶም ገላውዎ ክልተ ካብቶም ዝህልዎ ወታደራትካ ሓደ ፍርሃት እግዚኣብሔር ዘለዎ ጽውዖ እሞ ነቲ ዝኾነ ነገራት ኣዘንትዩ ናብ ኢዮጴ ላኹም። መላ ዋቤ ወዘላለም ورسينا دلوانا كمان كتبه والتحسين السرقة ومكان يسوى بسرقة ونس وكلوا عليه وتنابت السيد وعسيرة سورة الروس سلام لكل كموس سلاك وناسوكا سلاك وناسوكا وتذكر على كتساعد بيتكسان وانت أو على عاد انت اللود نسبسكاتنا بعد هذا شرف ولا عفو ولا عود ولا بازو وسلك باسنا باولو زلزلة رزقك بسم الله كذا واستودع كون هذا العين وكان ذي ما ذكر እግዚአብሔር ወይ አሜን ከደስክ እግዚአብሔር ላይ ወይሰረው ጻድቅ ወይ ሁሉም መከሰከ ላይ ሰልኩ ሰው ልከስ ባካ ወዘከሰ ይኩሉ ቃለ ወረከተ ፋይላፋት ወትልግት አይራዋት ወኩሉ ጊዜ ባዶ ወልድ ከዘወት ለከም ሲሆን ስራት ይሲሰን ወሰት ወላ አለባ በሲኦ ዘነሰለክን ሆኖ ቅድስ ብሊታ ክብር ድንግል በኩሉ ጊዜ ወላዲተ አምላክ ወለድ ብዙ ዛይረግ ጸሎተነ ዲወ ወለሰ ملتا وكر والدك كما يفعل هاتاوين تمسيه وزولت كنا نبران سكزو أمن خصوصا لك نوالك السيل سالي لنا عبكزين كما يبال مهرات لنا ساكن ويسلنا هاتاوين تمسيه ودنجل وعلي ولدت أملاك بسولة سالي إتماما
በእንተ ሕዝብ ደግሞ ለማያው ሳሊ ለነክዶሃበ ሳሊ ለክዶ ክርስቶስ ወዲ ከመይ ጸግቦ ለስለታ ታውለ ተወሲኦ ድንግል ዘአባን ንግሥተ በሲኦ በካዘ በትነት በሲኦ ራይተ ወለዘወለድ ኪለና አማኑኤል አምላክ ለንስለኪ ከመ ተዘከርነ አራቂተ የባማክ መግዚነ ኢየሱስ ክርስቶስ ከመ ይግበር ምህረተ ለነፍሳት ነው ወይ ስለና ጣውይነ
ዘእግዚአብሔር ያኑ
አብ ወወልድ ወመንፈስ ቅዱስ ولكم سبعة آياتكم الذي وعزانكم الذي سمع وقوام الذي رزقنا دلوان النسمة ولكم على يوم القيامة كل مسألتهم لكم سام
ምስጢረከ ወባዘ ቅድመ ዓለም ወይእዜኒ እግዚእነ ወአምላክነ ፈኑ ላዕሌነ ብርሃነከ ወጽድቀከ ወአብ ራእይከ አልባቢነ ወህሊናነ ወለሲነ ድልዋነ ንስመ በጥዋት ቃለ ወንጌል ቅዱስ አቆዘ ሰብሐት አላ እንደ ገረከ ሰማይነ ከማዊ ከመ ይፍሬ ላዕሌነ ወሰናየ ባረክ እግዚኦ ወንጌለ ዘውነት ዘቃዘግኖ አምላክነ ወላዲተ ኢየሱስ ክርስቶስ ለዲያን ንጹባየ ምስካርያም ዓለም ዓለም ወንጌለ ዮሐንስ ምዕራፍ ድህረ ዝንሱ ምሳቢዩነ ሐዋት ደቀ መዛሙርቱና ቅፍርናሆም ወረደ አቡን ቁርማህ ተቀመጡ አዚጋ አይሁድ ቀሪቡ ነበረ ኢየሱስ ድማራ ኢየሩሳሌም ለቤት ማረስካ አወራና ማደረጋ ቢትሸጡ
بشرف تجمع الأمر الأمر هذا كاب قبل شكرا سكتي بخا مستنا باكين أقصي ولا قاعد يتمغلس أوصل لجزء تمشكور حبله سلوام كقلبته لو تم شيء كثير كبيت ما أزكاب زال الأول بيت أبوي بيت شيء شغلات اعتبروا ولا كما زمان ثاني بيت كامل عن نزل بصحف كان أنزل لوزك شو عيون لذا قبل سلطان كان زل كان تايت المرتدى النايلون حدثوا يسوع ما نزيد ما رأسي أخسوا أنا أبصر استماع يقولون لنا سلام لذا ما يقطع نزيد ما رأسي بعيش بشان عامة يوسف هذا بسال استماع قتل عليها ولو سجدنا بزعلان ما رأسه يوسف زعل بس لذي كموتات مستنسلة كما زمان تنادي زيارهم تذكر وتذكر يوسف زوالو على ما عملوا لكن يوسف بعد هذا يوسف كلهم بيقولوا أمرات مسرايو ساعات سبات هو أمره يسوع كنا كلهم بيفتحون لبرمو أيامهم من لذي أبصر زمان بعمل اللسلة لبرها حلو قبل يسكت مسترلو أهلي ولا زيامن بول بي وزلال بوي وزلال
Amen.
ሰራዊትን በሰላም ወለከ ሓዊ ከይነድን ኣብ ልቡቅ የብል በቓል ዘለዎ ኣብ ዕለለ ወዘሙትን ካል ሓሳብ ዘለዎ ኣይቕረብ ኢደይ ካብ ስጋ ወሳት ከም ተሳቆሙ ድማ ካብ ናይ ኩሎም ሓጢኣት ንጹር ደሚኩም ኣብ ናይ ክርስቶስ ስጋ ደምን እንተቐረብኩም ካብኡ ብምቕባል ማዕላምነት የብለኝ ሓጢኣትኩም ኣብ ገዛ ርእስኩም እዩ ዝምለስ እምበር ብንጽህና ወይኩም እንተዘይቀረብኩም ኣነ ካብ ሓጢኣትኩም ንጹር እየ يفاد لنا أبن ويغان مكان أكون سري حياة من زاوية كامل ساتر بغيو ومن سلامك أنت سمايات تبارك سلامك سمايا لسيفوك أنت يولو سبعات لأزياب بسمايات وسلام أنت سلام بتنت وفك عميه بمنازيكم عمها قدسا ሰማያዊ በኢየሱስ ክርስቶስ ሲለ ተወቱ ለከም ሲሆን ቅዱስ መንፈስ ስብሐት ወይእዜሰ ወዘልፈን ወለዓለመ አሜን። እመዛበ ኪዳን ዘነገሮ እግዚእነ አምላክነ መድኃኒነ ኢየሱስ ክርስቶስ ቅድመ ዕርገቱ ውስተ ሰማይ ወመንበረ ሙታን በረከተ ጸጋው ተሬለት ያህል ምስለ ሰሊጣ ጳጳሳት አባ አስኬቶ ምስለ ወውስ ጳጳስነ አባ ጳውሎስ ምስለ ኩልነ ሕዝበ ክርስቲያን ሰማይ ያሉ
መስቀል ይፋዊ ማት እግዚአብሔር እስመ ዘይለይ ብነ አብ ብርሃን ምስለ ወልዱ መላእክት ቅዱሳን ነደ የውጡ ቤተ ክርስቲያን ነጹኑ ነፍስኩሙ ወአንጹ ነፍሳትኩሙ ወለቤተክሙ ኢትስክሩ አበሳሁ ልዩ ከመመኑሂ ይሃሉ ማት ምስለ ካልኡ እግዚአብሔር ይደኢ አልኩሉ አራሪቱሙ ይቅረው ለመድኃኒተ ሕይወት ንቅረብ ለመድኃኒተ ሕይወት ወቅድሳት በጥበበ እግዚአብሔር ሳል ዘተውህደነ ጸጋ እግዚአብሔር
አጓያተ ቁርባን ዘግዚነ አምላክ ለወዳጅ ኢየሱስ ክርስቶስ ባለከሳይሉ አሉ ምሳሌ ስልካ ጳስና አባዋት ቢዞር ስልካ ጳስና አባ ጳውሎስ ተሰብለት ክርስቲያን ወምስለወ ገብሩ ክርስቲያን ወርዝ ዓለም ዓለም ናውበተ አምላክ ቅዱስ በጣም የነፍስነ ዋብወትነ በየማን አስን መዝገብ አውኦ ለዋህድ ወልድከ መድኃኒነ ዘይእዜኑ ዘዚአከ ፈቃደ እስመ ፈቀድከ ከመ ንዳን ብከ የአብተ ቀልብነ እግዚኦ አንተ አምላው ስጋይ ዘባይ ብረት ሬት ጥበብ ለቱታን በአብራው ሰነ ዘቤቱ ታናገሪትና አንተ ውድውድ ብዘጻካ ተስማው ለሽጋን ወርሰው ለልጅ ወቀዱ ብርሃነ ፍጽመ ወልደ አምላክ ያው አብ ላይነ እንዘይ ታተጸጋገዝ ግልተወስ ለይተ ተአምኖ ወጥበብ ኃይለ ሃይማኖት ዘይጸንኖ ዘይትወለድ ተስፋ አይምሮ መንፈስ አመትትናነ ከመ ዘልፈ ውርቱ ንጹሐነ ንጉና ግብቴከ እግዚኦ ወኩሉ ሕዝብ ያገይሰፉ በእንተ ብፁዕ ወቅዱስ ሊቃነ ጳጳሳት አባ ባስልዮስ ወብፁዕ ሊቀ ጳጳስ አባ ጳውሎስ ዘያግብቱከ በጸሎቶሙ ወበጸሎቶሙ እስጢፋኖስ ቀዳሜ ሰማዕት ዘካርያስ ካህን ወዮሐንስ መጥምቅ ጸጋ መንፈስ ቅዱስ ነበናላ ቅድስት ቤተክርስቲያን ከሀብት ጌታ ምሕረት በሃይማኖት ከምትራወት በለና እምነት ቅድስት ሥላሴ ሀው ክሳዕ ሞዳታ እስፋት ፈጽመና በዛ ኢየሱስ ክርስቶስ ይዛዕመሙ ዝበሃብ ፀሓዮም መፈውሶም መገሻል ዝኸዱ ኣቦታትና ሓዲራትና ኣሕዋትና ንዓድና ንረዓዮሞ ብሰላምን ጥዕና ገናበቶም ረሰው ነብሳ ሰማይን ዝረዋት ንበለ ከም ተጸጋ ሃራይ ዝዓመት እዚኣ ብረ ምድሪ እውን በለ ኣብ ገጽ ምድሪኻ ዘውዝር ሓጎሳት እንተላ ንበለና ሰላምካ ኣጽንዓልና ኩሉ ግዜ ንኣና ሰናይ ነገር ክሓስቡ ብፅናዕና ያላት ዝኾነ ምላስ ኩሉ ሳብ ቅድስት ቤተክርስቲያን ዝርከቡ ሊቃውንት ቤተክርስቲያን ሰላም ሃብ ኣምላኽና እነሰከም ብስሞም ኣብ ቅድሚ ሃያላት ዝኾኑ ሰላማት ዝሓለው ምኹን ሃይማኖት ኮይኖም ዝሞቱን ዝዓረፉን ነብሳታት ኣቦታትናን ኣሕዋትናን ኣሓትናን ነፍሲ ገብሪከ ወብረዝየ ንዓርፍ ክርስቶስ ኣምላኽና ኣብ ኢየሩሳሌም ሰማያዊት ዋግኦም ከምሎም ገጣን ብቁርባንን ብወይኒ ብሜረን መብራህቲ መጋረጃን መፅሓፍቲ ምንባባት ብኣቑሑ ቤት መቕደስ ዝሓልዩ ባለ ክርስቶስ ኣምላኽና ምሕረት ንምርካብ ኣብዚ ምሳና ተኣኪቦም ዘለዉ ኩሎም ንሓድሓሎም ኣዱ መፍርህን መደንገፅን
مملكة نسوان نزروك كلهم تقبل استجنات سبنا كله أحبس بس نوع ما سلسل ساسو أبسدت الأمر بنزلون بمرير مجزاز ستحاسو أو أملحنا المحرق قادرنو أو مولنا يسوس كرسوس نوحا أمسيانو إزيان تنذكرهم نزعزنا كلهم أبسم يوم من يسقى ذكرهم نعين هذا الدنيا ورحول ذكرين أو مجال هذا المستعمرة نزل عليهم حلوون عميون معلم زيادة سعلام للكان باباسات يدريس باباسات ساوست وليكونات كل زغرسيان በሮይ መለ ወመቅረስ ያከ ወልከ ኢየሱስ ዋሄ ዘተሰለመ ተብራሪትነ ለዝነብልሁ ተንስ ዘበጋይራን ከበቱ ኩለገበታ ሰሚራ ከበቱ ውስተ ጽባህነት ወለዶ ተአብ ከመንፈስ ቅዱስ ቅዱስ
ሳማዊ ሳላዊ ወይ ነጣ ወይ ዘራሰት ሁሉ ስለተራለች አብ እግዚአብሔር ተልብለው ሰጠን ከመጃቂ አይ ወይ ሰባቀው ወይ ወደ ሳከን ዘይዘ ከራቆ ከነ ያለከስ ማንፋት ከፈል ማክፈታውን ወንዱ ወቃሉ ለእግዚአብሔር ዘኩሉ ለከ ለለ ጸጋ ከዘር ከፈጽሞ አስነው ለለ በጸጋ በውስጥ እቀር ለለ በኃይል ልሳን ይሰቡ አሚነ ዘባማን ልሳን ተብሎ አርጥ ላይ ገብር በቃለ ከረዝልቦ አለ ማሰበ አውጽ ቀለማውጣት ወከብ ለባለማውጣት አይር ተወከብ ሀበነ ደረኒ ከብለ እግዚኦ ምስለ ኩሉ ብሳኒ ካበነ አይረ ናስ መረከ በከመንቱ ኩሉ ናሰብ እግዚአብሔር አምላክን እብለተ መንፈስ ቅዱስ ናየ ከመ ይጸግወ
ኩለ እግዚአብሔር አዘቸው ላይ ለኢየሱስ ክርስቶስ ገድለ ከእግዚኦ አምላክ ዘትነብር ዲበ ኪሩቤል ወተአን በልዑላቱ ታን ተአምር እስመ ውስተ ብርሃን አሎከ ወዘተዓርፎ ለዓለም ወምስረውማ በዲበ መስቀል ዘአንተ አርአይከ ወመኑ ባህሪ ወቅዱስ ከማከ እንዲያከ ሰጠነ ወአብቁ ለሐዋርያትከ እለ ይትቀነዩ ለከ በዋዘ ወለይቀኑ ለከ ወለሰናይ
መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ ክርስቶስ መሐረነ ክርስቶስ እግዚኦ መሐረነ ክርስቶስ እግዚኦ መሐረነ
መድኃኒት ይግር መንፈሪ ተቃውሞ ሰራያነ ሁሉ ዘመድን ወዘመድን ቀዳማውያን ይመጡ ወአልቦ ዘቀደሞ ምንተኒ እስመ ሀላውያን ጥንት ወሉያነ መዋዕል ይመጡ አሐዚያነ ሁሉ አልቦ ምክንያት ካለ ህላዊሆሙ ያገምሩ ኩሎ ወአልቦ መኑሂ ዘያገምሮሙ ብርሃናት ቀዳማውያት ዘኢየአምር መኑሂ ዘከመ እፎሙ ውእቱ ዋኒሆሙ ወኢይገምሮሙ ወኢያስተጋብኦሙ ህሊና ይሬእዩ ኩሎ ወኢያስተርእዩ ወአልቦ ዘይማሰሎሙ ወይትየረዮሙ ለሕያዋን ይምጡ እለ ኢይመውቱ ወኢይቤለጡ ሩቃን እምነ ኩሉ ወቅሩባን ለኩሉ ለባውያን ወማእምራን ፈቃደ እምነ ኩሉ ይፍጡራን ወኢይተክሩ በሃልዮ ወበለብዎ ሩቃን ወልዑላን ይምንቱ አምጣያኒሆሙ ለኩሎሙ ፍጡራን እምኀበ ኢሃልዎ ሀበሃልዎ ነአምን ወንትአመን ወንሰግድ ለዝንቱ ህላዌ ቀዳማዊ እንተ ስሉስ ቅዱስ እለ ብሉዓን በአካላት ወገጻት ወእውዛን በጽምረተ አሐቲ መለኮት ወልዑላን ይሁሉ እልኩ ወተከፍሎ ሥላሴ በተዋሂዶ በሥላሴ ተጋብኦ ወተከፍሎ ወተጋብኦ በእንተ ዝንቱ ግብ አሐዱ እግዚአብሔር ወአሐዱ ህላዌ ቅዱስ አብ ወወልድ ወመንፈስ ቅዱስ ወኢይእዜሰ ቅድስተ ሥላሴ አሐደ ገጸ ወአሐደ አካለ ከመ ሰራልዮስ ዘአስተጋብአ ቅድስተ ሥላሴ በአሐዱ አካል ወዝንቱሰ እሉ ጊዜ አመ ይሴሚ ቅድስተ ሥላሴ አበ ወቦ ጊዜ አመ ይሴሚ ወልደ ወቦ ጊዜ አመ ይሴሚ መንፈስ ቅዱስ ወኢኮነ ህዩ ዘይደልዎ ለአብ ወወልድ ወመንፈስ ቅዱስ ንሕነሰ ኦርቶዶክሳውያን ንብል እስመ አብሂ አብ ውእቱ ጊዜ ወላዲ ወኢተወላዲ ወወላዲሂ ዘተወልደ ወወልድሂ ዘተወልደ እምአብ ቅድመ ወላዲ አላ ወላዲ ውእቱ ወመንፈስ ቅዱስሂ ሰረጸ እምአብ ወላዲ ወኢተወላዲ እሉ ሰለስቱ አካላት ወሰለስቱ ገጻት ወአሐዱ መለኮት ወአሐዱ እግዚአብሔር ስልጣን ወአሐቲ ምክር ወአሐዱ ፈቃድ ንሕነሰ ኦርቶዶክሳውያን ንሜንዕ ወንርህቅ እምኩሉ ንባበ አርዮስ መጽሐፊ ዘአምጽአ ላዕለ ቅድስት ሥላሴ ህላውያተ ፍጡራን ወመለኮታውያተ ኢሉልያተ እሉ ቃላት ተቃራንያኒሆሙ ንሕነሰ ንትመየጥ ሀበስነ አምልኮትነ ሰናይ ወአምላካዊ ወንግድ እምለአልየነ ቅድመተ ምኑናተ ዘውእቷን አስተዋሂዶተ አይሁዳዊ ወከፊሎተ መጣወሪ ወንግድ አሐዱ እግዚአብሔር ወአሐዱ ህላዌ ወአሐዱ መለኮት ወከመዝ እምነት በስሉስ ቅዱስ እለ እንኳን ወውዱሳን ወዘውእቶሙ አብ ወወልድ ወመንፈስ ቅዱስ ወአሐዱ አካል አምላክ ውእቱ እምእሉ ሰለስቱ አካላት በከመ ይቤ መምህር ዐቢይ ወክቡር ባስልዮስ
በውስጠ ድርሳኑ ተደረሰ በእንተ ሃይማኖት ነአምን ወንትአመን በአብ ወወልድ ወመንፈስ ቅዱስ ሥላሴ ዘኢተገብረ ወስልጣን ከሃሊ ዘልማዱ ይሩት ወሰናይ ወሶበሂ ድቤ አሐዱ መለኮት ወአሐዱ ሥላሴ ወአሐቲ ስግደት ወአሐቲ ንግሥት ወአሐቲ መንግሥት ወአኮት ዝንቱ ዘያበጥል አይዴን ተሰሚው ተሰለስቱ አካላት እስመ ለተአሐዱ ተሰለስቱ አካላት ወጽኑዓን እምንቱ በአካላቲሆሙ ወወክሉ ጊዜ ወአምቦ ብሂለ ሰለስቱ አካላት ዘይፈለጥ ላዕሌነ ወለኮተ እላዌ ወባሕቱ እስመ መለኮትሰ ኩሉ ውእቱ ዘእንበለ ተከፍሎ በኩሉ ጊዜ እስመ ስሉስ ቅዱስ ይትወሃድ እንበለ ተፈልጦ ወተከፍሎ ወኢፍሉጣን እምዝኒ ወተዋሂዶ ወበከመ መሃረነ ሊቀ ጳጳሳት በውስተ መልእክቱ ዘፈነወ ሀበ አትናቴዎስ እንዘ ይብል ነአምን በአሐዱ አምላክ አብ ወወልድ ወመንፈስ ቅዱስ ሥላሴ ተዋሂዶ በሥላሴ ውእቱ አሐዱ እንበይነ መለኮት ወሰለስቱ እንበይነ አካላት ወገጻት ወአሐዱ ክብር ወአሐዱ ስባሄ እንዘ አብ ወወልድ ወመንፈስ ቅዱስ ምስጢረ ሥላሴ ይትከፈሉ በአካላት ወይትከፈሉ በመለኮት ወበከመ ዝውእቱ ፍጻሜተ ጥምቀትነ ወፍጻሜ እምነትነ ወቦ ከመ ይቤ እግዚእነ በወንጌል ለአርዳኢሁ ሁሩ ወመሃሩ አሕዛበ ወእንዘ ታትቦሙ በሉ በስመ አብ ወወልድ ወመንፈስ ቅዱስ አሐዱ አምላክ ወካዕበ ይቤ አትናቴዎስ ሐዋርያዊ በውስተ ድርሳኑ በእንተ ሃይማኖት ነአምን ይእዝየ ወንትአመን በከመ ወልድ ወመንፈስ ቅዱስ ኅሩያን ምስለ አብ ወኩሉ ዘየአምን ወኢይትአመን ቦሙ ከመ አሐዱ ሥላሴ ወአሐዱ መለኮት እምንቱ በቃል ወበምግባር ወካዕበ ይቤ ጎርጎርዮስ ነባቤ መለኮት በሰለስቱ አካላት ወስሉዓን እንበለ ውላዴ ወበዝ ንባብ ንገሥ ወንነክር ወኩሉ ሰባልዮስሃ ረሲዓ ወብሱነ ዘይወፅእ እምጽፍ ወብሂሎቱ ሰለስቱ አስማት ተዋሂዶም እንተ ዘአሐዱ አካል ወበእንተ ዝንቱ ይሰምዮሙ ሥላሴ ዘመነ አመ ይሴሚ አበ ወቦ ዘመነ አመ ይሰሚ ወልድ ወቦ እግዚኦ
ንግሥተ ሌሊት ወርኃ ሰማይ አይነ ፍጡራን ፀሐይ አይነ ፍጡራን ፀሐይ አንዳነ ተጠማ ዘንተ መድኃኔ ዓለም ሲሳይ ዘንተ መድኃኔ ዓለም ሲሳይ መድኃኔ ዓለም ሲሳይ ለአግዞ አዳም ለዘአግዞ አዳም ምስኪን ወነዳይ
ስጋሁ ቅዱስ ወንደሙ ክቡር ለክርስቶስ ወለቅዱሳን መጋበ ወመንፈስ ቅዱስ የዚያኔ
ከማዋ ወልድ ላሉ በንተ ማካና ሰጡ ከተክሲያ እግዚአብሔር ያሉ ምስለ ኩልክሙ የካቲት በዛቲ ዕለት ተረክቦ ዘርዕሱ ለቅዱስ ዮሐንስ መጥምቅ ነቢይ ወሰማዕት ውእቱ ጀስ ወአዘዘ ሄሮድስ ከሃዲ ከመ ይንቱ ርእሶ ለቅዱስ ዮሐንስ በማዘር ርእሶ ወገዶ አብ ሄሮድስ ወውእቱ አርአዮሙ እንዘ ይሐዝን በእንተ ዘገብረ ላዕሌሁ እኩየ ወአድረፈ አለ ቅዱስ ዮሐንስ ውሰቤቱ ወአሙሁ ሰር ሄሮድስ ዘስሙ አርስጣ ሰበተድላ ለቦቱ በእንተ ፍቅረ ሄሮድያዳ በእንተ ፍቅረ ሄሮድያዳ ብእሲቶ ወመጽአት ወለቱ ለአርጣ ወአቡሃ ወበኬት ቅድሜሁ በነገረቶ በእንተ ዘገብረ ላዕሌሃ ሄሮድስ ምጣ ወዘወደንሳ አርጣ ወአሰጋባ ሰራዊቶ በጽሐ ሀበ ሀገረ ገሊላ ወአመዞረ ኩሎ አህጉራት ወአዋየ ወዘወሰማ ጢባርዮስ ቀሳ ንጉሥ አጠየቁ ከመ አርጣ ንጉሥ ገብረ ዘንተ በእንተ ወለቱ ሰበተድላ ሄሮድስ ወበእንተ ዝተማ ጢባርዮስ ቄሳር ላዕለ ሄሮድስ በእንተ ዘቀተሎ ለነቢይ አቢይ ወክቡር ወኩሎሙ ሰብአ አይጉር አይሁድ ወነሳለ ብእሲትሁ በአምኦ ለሃሙ አርጣ ወአመዝበረ አይጉራተ ገሊላ ወበነወ ጢባርዮስ ቄሳር ወአብጽሖ አቢሆ ለሄሮድስ ውስተ ሀገረ ሮሜ ወሄሮድያዳ ምስሌሁ እምነረከ በራ ወሰቤቱ ለርእሰ ዮሐንስ መጥምቅ ወዘወበጽሐ በጢባርዮስ ቄሳር ሰዓሮ እምሲሞቱ ወነሣ ኦመር ዋዮ ወዘተደሎ ሀበ ብሔረ እምልኩ ወሞተ በኢወርቁ ሞት ወኮነወ ንጉሥ ቄሳር ወአመዝበረ ቤቶ ለሄሮድስ ወረስዮ አርአያ ለኩሉ ዘይነጽሮ ወኮነ በድወ ዘእንበለ ትፋት ወቅጽር ወአናቅጽ ወኮኑ ነጋድያን የሃዱሩ ውስቴቱ ወውእቱ ወኮኑ ክልኤቱ እደው ነዳያን በንዋይ ወጎላን በሃይማኖት ወሆኑ አበ ኢየሩሳሌም ከመ ይስግዱ ወይጹሙ ጾመ ቅድስተ ዘእግዚእነ ውእቱ ቸ እምብዙ ዓመታት ወዘወኮነ ምሴተ ሀዶሩ ውስተ ሄሮድስ ዘኮነ በድወ ወአሰርአዮ ቅዱስ ዮሐንስ ለአሐዱ እምኔሆሙ ወንዋሙ ወነገሮ ስሞ አጠየቆ መካነ ዘርእሱ ቅድስት ዘሃለወት ውስቴቱ ወአዘዞ ከመ ይጹራ ወይሰድላ ውስተ ቤቱ ወነቄዮ እንዋሙ ነገሮ ለቢጹ ዘከመ ርእየ ወተንሥኡ በሆረ ወወንጹ ሀበ ውእቱ መካን ዘአመሮ ቅዱስ ዮሐንስ
وقرأي ورقوا نوايا الهبط وزما كذتوا وسع من يوت أنا عبرت موز بالقادة وزما كذتوا وسع من يوت أنا عبرت موز بالقادة وسدوا رجعوا على رزق وانس قبلت ودباروا من نها وميتوا وسووا نوايا وبتشوا أبواب كما كنت كلامي وناس أمس له وده بيصير وعن برام سبيلو بجبر أبي وسكر كنا ما أتوا زي عبر الوتر وسبكر ويجي يربطوا أساسا إدو اسمه كدس إيدي كما تكبر وكما كنا وده يكبر وكنا إيدي تكبر بتفعل رزق بس وانس مكنوس وقعته كنا ما يتقدر وكنا إيدي رزق وانس تتفعل بيصير عم بيصير بس كسر بس هذا بيصير أنا سوي وكنا وده أنا سوي يلي كما تأمرات تتكبر وصول كدس وانس وما مرض أريوس كهالي ومزي أنساء كدس وانس وأمزي أنساء كدس وانس اللي هو عارف بيصير زي أبي من هو وسدلوا وجود مكان وكنا وجود مكان بدو زي نمبرون بتسبب تسمع بس كان متسمع أبا كرونوس يبيسكوبا زي يوصلين أبا أليانوس زهاجر عامل وأسرع كدس وانس بين ولا جورو مكان زوجته زوج كدس وأي لقى بزاتيرة وعم سلا سعود لجنوب ركبوا لكن ما بيتم لزاتير زي وانس كدس عندنا ركبوا عم سلا سعود يكاين بركوت تحلو نقول لك زين على معلوم عم سلام قبل لرسك كبور زترك يوم بنوايا كبر وانس سرارين وزعي وابنس أني بكلبيك وايد وني لقب كما يسقطوا قويمية بالسلمان وايد وقاعد بيبي وانس أفورد كلا لقرا الجندوس ميوس كاريس وأصله ينظروا وسوا بسيف الكبير وانس زعلوا وسويتمو وأمسور سوا بسائل وجوده وعباد ونتيرونيانا بسائل وليدي وزادت الأمة وزبكرت يدي زمان تكسسها لرزق وانس كدس وسبعات سبعة سرطة وزرارة وسعير وكانت تسأله وتل إذا الوقت تنسى بسيطهوك ونبرت إذا تسرر كما نسر وتل كما زي ما تنع صدوها مستوى أمد وأمزو ولدت ونكبرت وسبير عربيا وكونوا لقاديان يحضروا وسوودوا مكان وقال إزابير وانسوا معوودوا مكان بليتوب عوضوا لقاديان مع يونان أبقاروا وحضروا وسوودوا مكان وعزر عيون كل وانس وعززهم كما يعرفوا رسول لسه وعيرقوا وزروها ووسدوها مسلمون وعوريتهم وأكبروها كبر أبيها بركاته تحملوا مسلمون بنزل على معلم عمين وبلاتيله تذكارون أبا مين أصلي كابات زتنريا بركاته تحملوا مسلمون بنزل على معلم عمين تزال كلهم همتهم من بعض وراء الحديث بس مرة تسمع كله ترى تسمع تقول إذا وزل بني ولا معلم عمين بسمع بقول لهم بتقول أملاك أما أميرو أملاك نبتن ربنا إذا وبسمعي هبتون سيرة مسافة سكتا زور أوين أبا ميكائيل بيسكوبو زاكر عدري وملك أبا يوانس بيسكوبو زاكر بورلس وكالا أنا أبو ممران تبي ترسال وهو تجيب لك ما يمتى سكتا ترباميو كباي كلهم مكلا تسمعي كذا بركاتهم يا تعالوا نقول معلم ورحمة قابي معادو أساسو تليتو كوري مثل اللي وأمري بس زمات زاكركو وذاتي إلى تذكروا لما قريوس وعرفتوا لما طلعنا ولا يهلك لو أنا لنا مي وقنا معلمو تساعدوا ميكس تساعدوا يا غيري معلمنا بقرتهم على معلم عميد لا تركوا عليه الذكري أيام من الزوج كذل فعل لا أنا بتوقف للذين مثلا درسوا كريسيو سيء كما بدأت خطبة من أبوه ولا تقرب نبيات كدوسان وهؤلاء سواجان سماعت وتذكر لناقل عادي ومن قصاص يران باركو وبعيلاتي مكان نسكار قولي ومن وسسان لسانه بقصاص ولسان صابو لسان بقول سرقو لسان حديث ولذا ما قرب ابن ملبس مثلا هم أيام عرق تقولوا بايس وري معلمنا يسوع الله سلام لكم متأكد وسمعت لا يعرفكم لذاتيلت وعالم أنتم وبزوج تجس سألوا كنا بداري وكل ساعة من الناس شيئا ينسى أمو سلام لكم متأكد ذاتيلت كل تم وبيتوا عارف وباسماتكم دوسان زمان ومن ما يبرز لاس أنتم تذكرون بسرعتكم وبالتمايا ممو تمايا سن لجلسوس كسباه ولا سورة لا إله إلا الله وسألنا الوعد وما تريد أن يرسل إلى سألنا إلى فكت ومقلوب سواء
በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ስለ እግዚአብሔር አምላክ ከመይ ሓዲርና አሜን። እግዚአብሔር አምላክና ዝኸበረን ዝተመስገነን ይሁን። እግዚአብሔር አምላክና ቅዳሴና ሰላም ጀሚሩ ሰላም ዝፈጽመና ክብሪ ምስጋና ይብፅሓዮ። እሺ ካብዚ ቆፃር ተሪፍና ዘሎ ብለናይ ትምህርቲ ሰንበት እዩ። ኣሕዋትና መዘመራ እንዳወፁ ሓፊልና ብስም ስላሴ ስልጣን ንኣንባኣቱ መዝሙር حبيبنا آمنا نزمر نعمل بآله ونعمل بوالد نعمل بآله ونعمل بوالد ونعمل በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። በተአዳሚት ወዘው መዘባል በስመ አብ ወወልድ ወመንፈስ ቅዱስ አሜን። If it's so good,
መስሎ ነቶም ቅዱሳን አምላክ በደለይ ክነግር አቤትካ የምትፈቅድካሎ ንጻድቃን ባሮክካ በፍጹም መስሎ ነቶም ቅዱሳን በፍጹም መስሎ ነቶም ቅዱሳን ተመስግነካዬ አምለላ ሕይወት የወደሰካዬ ለሞሉ ዘመነ ፍጹም እንክምለስ ወይታ አሉ ጎነ ለዓይን ምሕረትካ ደምስሶ አበሳይ ለዓይን ምሕረትካ ደምስሶ አበሳይ አምላክ ፍቀደለይ ክነብር አቤትካ ከምትፈቅድካሎ ንጻድቃን ባሮክካ በፍጹም ክመስሎ ነቶም ቅዱሳን በፍጹም ክመስሎ ነቶም ቅዱሳን ነቶም ዘፍቅሩኻ አብሊስካ ተፍቅሮ ትእዛዝካ ዘኽብሩ ደቂ አዳም ኩሎ ተበጊ ዘለኹ ኣነ እውን ክስዕቦ ጸጋ ሃበኒ ክስዕባ ስሮ ጸጋ ሃበኒ ክስዕባ ስሮ አምላክ በደለይ ክነብር አቤትካ ከምዝፈቅድካሎ ንጻድቃን ባሮክካ በፍጹም ክመስሎ ነቶም ቅዱሳን በፍጹም ክመስሎ ነቶም ቅዱሳን ብይገላለኹ ብምሕረትካ ሰናይ ፍጹም ከይጸብጽብካ ንከይበደለይ ወይታ ሓቢረኒ ናይ ሕይወት መንገደይ ኣነ ከይተፋካ በለኒ ውሉደይ ኣነ ከይተፋካ በለኒ ውሉደይ አምላክ በደለይ ክነብር አቤትካ ከምዝፈቅድካሎ ንጻድቃን ባሮክካ በፍጹም ክመስሎ ነቶም ቅዱሳን በፍጹም ክመስሎ ነቶም ቅዱሳን ብይገላለኹ ብምሕረትካ ሰናይ ፍጹም ከይጸብጽብካ ንከይበደለይ ጎይታ ሓቢረኒ ናይ ሕይወት መንገደይ ኣነ ከይተፋካ በለኒ ውሉደይ ኣነ ከይተፋካ በለኒ ውሉደይ አምላክ በደለይ ክነብር አቤትካ ከምዝፈቅድካሎ ንጻድቃን ባሮክካ በፍጹም ክመስሎ
መስላ ለቅድስት ድንግል መያትአብ ወይመበቂኡ
እግዚአብሔር ወለላይት ድንግል ወለመስቀል ክቡር የተራቆተ የሚሰባት ብለን ያለው ወዘረው ኩሊስ ኩሊስ በስመ አብ ወወልድ ወመንፈስ ቅዱስ አሐዱ አምላክ አይን እግዚአብሔር አቦታትና አሐዱ አምላክ አቦታት አደናት አሐድ ከሰራት በሰላም ክርስቶስ ፍጹም ሰላምታ ከመቀን ይሁን ከመቤት ይሁን ከማያለው አሜን ተወልደን ወደ ዘመነ እግዚአብሔር አምላክና ባና ዶክመንት ክብር ምስጋና ይታየው እግዚአብሔር አምላክና ህጅውን ኩል ጊዜ ከምትን ብሎ ንዕኡ ዘኪርና ናቤቱ እንበጸሉ ዝኣና ኣቕሑ ሕልናና ናቤቱ ትግዝግዝ እግሪ ናቤቱ እትሓስብ ሕልና ስለዝሃበና ክብሪ ምስጋና ይብፅሓዮ ናብዚ ቤት እዚ ምምፃና ድማ ንበረኻት እምበር ንመርገካ ይኮነና እግዚኣብሔር ኣምላኽ ብፀጉ ገይሩ ይደግፈና ወኢይፈቅድ ይንግርዎ ግእዝ ወለሰብ እስመ ለሊሁ ይኣምርዎ ለሰብ ወንጌል ዮሐንስ ምዕራፍ 2 ቁጥር 25 ዘሎ ኃይለ ቃል በዝናይ ለማዓት ወንጌል ዝተነበበ ማለት እዩ ንእሽተይ ንነብስና ተረጊምና ንኸደሉ ኃይለ ቃል ክህልወና እዩ ወንጌል ዮሐንስ ምዕራፍ 2 ቁጥር 25 ነቲ ኣብ ሰብ ዘሎ ባዕሉ ይፈልጥ ስለዝነበረ ሓደ እኳ ብናይ ሰብ ክምስክረሉ ኣየድልዮን ነበረ ይብል ስለቃሉ ክብሪ ምስጋና ይብፅሓዮ እግዚአብሔር አምላክ ክርስቶስ አምላክና ንኩሉ ነገር ኣብ ውሽጢ ዘሎ ኩሉ ወዲ ሰብ ዘሎ ኣብ ልቡ ይኩን እንታይ ገብር እንታይ ገብር እንታይ ገይሩ ነይሩ ኩሉ ስለዝፈልጥ ሓደ እኳ ብዛዕባ ናቱ ይኩን ወይስ ብዛዕባ ናይ ካልእ ሰባት ዝምስክረሉ ኣይደልን ነበረ ይብል ኣብዚ ሃይለ ቃል እዚኣ ክልተ ነገራት ክምልከትና ንዓና ነብስና ድኾነና ማለት ንእሽተይ ሓፂር ግዜ ክህልወና ምክንያቱ ኣቦታት ካህናት ኣሕዋት ዘለው ሙሉእ ለይቲ ሓዲሮም ካብ ሰዓት ሓደ ሒዞም ኣብ ኣገልግሎት ስለዝሓደሩ ደክሞም ኣለው ሰዓት ወጌድና ስለዘሎ ግን ኩሉ ግዜ ከምቲ ንብሎ ንእሽተይ ሒዛ ንቤትና ንክንምለስ ካብዚ ቤት እዚ ክንመፅእ ከለና እንታይ መምፂና ፈሊጥና ካብዚ ቤት እዚ ክንምለስ ከለና ድማ ሒዝናዮ እንኸይድ ተሓጒስና ንኸደሉ ናብ ቤትና ክኸውን ስለዘለዎ እንተዘይኮይኑ ኣብዚ ቤት እዚ መፂና ብበረኸትና ተቐዲስና ተባሪኽና ሓደ ነገር እውን ኣብ ሂወትና ሒዘ እንተዘይከድና ትርጉም ኣይሂበናን ሂወትና ኣብ ሂወትና እውን ሰላም ኣይሂበናን እዩ ክርስቶስ እንታይ ኢሉ እንሆ ሰላመይ ይህበኩም ኣለኹ ሰላመይ ኣሓድገልኩም ኣለኹ እቲ ኣነ ዝህበኩም ሰላም ከምቲ ዓለም እትህበኩም ሰላም ኣይኮነን ምክንያቱ እዚ ናተይ ሰላም ዓለም ክትቅበሎ ኣይከኣለን እዩ ይኹም ኣለኹም ናይ ክርስቶስ ሰላም ዓለም ኣርገበ ይትኽእልን ክትቅበሎ ይትኽእልን ናይ እግዚኣብሔር ኣምላኽ ሰላም ዓለም ክትቅበሎ ይትኽእልን ምክንያቱ እንታይ ስለዝኾነ ኣንፃር ስለዝኾነ ስራሕ እግዚኣብሔር ካሊእ እዩ ናይ ደቂ ሰባት እናሃና ወይ ከዓ ሓልና ደቂ ሰባት ድማ ካልእ ስለዝኾነ ንደልዮ ብዙሕ ነገር እዩ ሓደ ግዜ ስራሕ ንሰርሕ እሞ ብዙሕ እናሰርሕና ኣብ ንሰርሓሉ እንደኽመሉ እንታይ ንብል ኢና ወይ እንታይ ንብል ኢና ዕረፍቲ ንደሊ ድኻም በዚሕኒ ስራሕ በዚሕኒ ከምዚ ንብል ክልተ መዓልቲ ሰለስተ መዓልቲ ገዛና ተውዒልና ከይናወሸዑ ሓጎና ይመለስ እንዲ ሰልሽና ኣብ ገዛ ከፊካ ብወደ ዋዕል እዩ ናይ ግድን ክወፅእ ኣለኒ ካብ ዝባህ ገብረ ከምደ ይኮነ ሂወትና እንታይ ስለዝኾነ እዩ ክርስቶስ ኣብ ዝሓለፈ ዝተባሃረ ሓደ ሃይለ ቃል ነይሩ ፈሪሳውያን መፅኦም ሓቲቶሞ ንክርስቶስ ብዛዕባ ሰብኣይን ሰበይትን
ብዛዕባ ዝተዛረቡ ወይ ከዓ ነቲ ክፍትንዎ ዝደልዩ ብዛዕባ ትንሳኤ ሙታን እዩ ትንሳኤ ሙታን የለን ንክብሉ ስለ ዝደልዩ ሓደ ነገር ከቅርብሎም ንሱ ድማ እንታይ እዩ እሞ ከምቲ ሙሴ ዝኣዘዘና ንሕና ደቂ ሰባት ሓደ ሰብ ንሓንቲ ሰበይቲ የእትዋ ከይወለደላ እንተሞይቱ ሓዋ ድማ ይውሰዳ ነቲ ዝሞተ ሓዉ ይውሰዳ ንሱ ድማ ኣክንዲ ሓዉ ናይገሮም ዘርኢ ይትከለሉ ኢሉ ሙሴ ኣዚዝና እዩ ስለዚ ሸውዓተ ኣሕዋት ነይሮም ሸውዓተኦም ድማ የእትዮም ሸውዓተኦም ከይወለዱላ ሞይቶም እዮም ስለዚ ድሓረ ትንሳኤ ክርስቶስ ወይ ከዓ ትንሳኤ ትብለና ዘላስ ምህረቶም ናትከውን ኢልዎ ክርስቶስ ድማ እንታይ ኢልዎም ሸው እነሆ ኣብ መንግስቲ ሰማያት ወይ ከዓ ኣብቲ ድሓረ ትንሳኤ እዚ እንታይ የለን ምእታው ምትእትታው ምምርዓው የለን እንታይ ላ ኩላና ኩሉ ሰብ ከም መላእክት ናብራይ ዝነብር ሓደ ግዜ ተሓሳስበኒ እዝናና ህይወት ኣብዚ ዘለናሉ ህይወት ካብ መጠን ላዕሊ ጠበጥበጥ ዝበዝሖ ናይ ምስልቻው ናብቲ ሓደ ዝገበርናዮ ነቲ ሓደ ስልችውና ናብቲ ሓደ ዘገምጠልና ንሱ እውን ይስልችውና ህይወትና ብምዛሲ ኣብ መንግስቲ ሰማያት ምሳትና እውን ንክርስቶስ ተጭና ንብሎ ሓሲብኩም ትፈጥሮ ዛዕባ ሓንቲ ነገር የለ ንሕና ኣብዚ ገለ ኣቦታት ቅዱሳን ኣለዉ መላእክቲ ብዛዕባ ናይ ደቂ ሰባት ናብራስ ብጣዕሚ እዮም ዝኾኑ ይብሉ ወናቱ ደቂ ሰባት ኣይና ይውለድ እሞ ይዓቢ ዓብይ ድማ ሞይቱ ካልእ ትንሳኤ ረኺብዎ ድማ እንታይ ይኸውን ናብታ ዘይተሓልፍ ህይወት ድማ ይሰጋገር እዩ መላእክቲ ግን ከምኡ የብሎም ከምዚ ዓይነት ህይወት ደቂ ሰባት ስለ ዘለዎ ምስ መላእክቲ በዚ ይድነውን በዚ እንታይ ይኾኑ እዮም ይቐንዮም ይብሉ ቦታት ቅዱሳን ሕጂ በዚ ኣብዚ ዘለናሉ ህይወት ዘለናሉ ናይ ናብራ ይኹን ወይ ከዓ ናይ ባህርያትናስ ንክርስቶስ ሰልችና ካብዚ መንግስቲ ሰማይ ተውፃእና ከይብሎ ብጣዕሚ የተሓሳስበካ ሓደ ሓደ ግዜ እንታይ እዩ እቲ ናህና ባህርያት ጠባይ ስለዝኾነ ማለት እዩ ንሕሰብ እስኪ ሓደ ግዜ ኣብ ቤትና ኮፍ ኢልና ብዛዕባ ክርስቶስ ብዛዕባ እታ ትመፅእ መንግስቲ ኮፍ ኢልና ንሕሰብ ኣለና ኣብኡ እዚ ኩሉ ንክብሮ ዘለና ብዙ ንከባጥሞ ዘለናስ የለን ምንታ ክንገብር ኢና ኣብኡ ድማ እንታይ ዝብል ኣቦታት ክምርቑ ወይ ከዓ ፀወት ገብሩ ክሎም እንታይ ይብሉ ዕድመ ንንስሓ መዋዕል ድማ ንፍስሓ ሰው ዘንካላ ዜ ዕድመ ንምንታይ ንንስሓ ዕድመ ይቁፀር እዩ ዓመት ክልተ ዓመት ሰለስተ ዓመት ኣርባዕተ ዓመት ሚእቲ ዓመት ከምቲ ቅዱስ ዘመርያ ልቢ ኣምላክ ወዲ ዝበለ እንታይ ኣለዎ ወዲ ሰብሲ እንተፀንሐ ኣብ መሬት 70 ዓመት ካብኡ ተሓለፈ ድማ 80 እዩ እዚ ድማ ሕማምን ፃዕርን ድኻምን ኢልዎ ኣይኮነ ስለዚ እዚ ዕድመ እዩ ዝቁፀር እዩ መዋዕል ግን እንታይ እዩ ዘይቁፀር እቲ ንእግዚኣብሔር ኣምላክ ኣልወቱ ጥንት ወይ ተፍፃሜት ንእግዚኣብሔር ኣምላክ ካብዚ መጀመርቱ ኣብዚ ድማ መወዳእቱ ኣይበሃለሉን እዩ ትልቅ ርዝቀት ክርስቲያን ናና ናይ ደቂ ሰባት ድማ ብሕጂ ተፈጢርና ኣለና ኣብዚ ንነብር ኣለና ካብዚ ምስ ሓለና ምስ ሞትና መፈፀምና ኣለዎ ይወድና እዛ ነብሲ መፈፀምና ኣለዋ የብላ ስለዚ መፈፀምና ንሕዘ የብላ ኮይኑ በቃ እዚ ዓድነ ዘን ኣብዚ ነዋሕቲ ኮይነ ስማዕና ዘለዋ ጠቕላላ ቅዱስ ጴጥሮስ እንታይ ኢሉ ኣብ ቅድሚ እግዚኣብሔር ኣምላክ ሓንቲ ዓመት ክንዲ 1000 ዓመት እያ 1000 ዓመት ድማ ክንዲ ሓንቲ መዓልቲ እዩ ሓንቲ መዓልቲ ክንዲ 1000 ዓመት ድማ ክንዲ ሓንቲ መዓልቲ እዩ እንታይ ረክብ ስለ ዝዘለ እዩ ኣብ ናይ እግዚኣብሔር ኣምላክ ህላዌ መፈፀምታ የለን መጀመርታን መፈፀምታን የለን ናይ ደቂ ሰባት ንሕና ተፈጥሮኣዊ ናና ኣብዚ ተፈጢርና ዘለና ድማ መፈፀምታ የብለን እስካብ ሕጂ ንፈልጦ መፈፀምታ ኣለዎ ተባሂሉ ኣይተነገርና ምክንያቱ እንታይ ኢሉ ናይ ዘለኣለም ሂወት ክርስቶስ ክሰብክ ከሎ እንታይ ኢሉ ናበይ ንዑ ታጥረቡ ናይ ዘለኣለም ሂወት ክትወርሱ ናይ ዘለኣለም ማለት ማለት እዩ መፈፀምታ ዘይብሉ መፈፀምታ ዘይብሉ ዘመን ተራ ኮይኑስ 10 ዓመት ዲና 40 ዓመት ዲና 100 ዓመት ዲና ዝኣመት ጌርና እንታይ ዓይነት ጭንቀት ይኹን እንታይ ዓይነት ባህርያት ጠባይ ነርና ነስተማቐረብ ወኤን በቃ ዘይፈፀም መዋዕል ድማ ፅበየና ኣሎ ተኸንገብርና ንሕሰብ ኣብ ወንጌል ሉቃስ ምዕራፍ 9 ሓደ ታሪክ ኣሎ ታሪክ ብዛዕባ ሃብታም ሰብኣይ ኣሎ ሃብታም ሰብኣይ እንታይ ገይሩ እኽሉ ደሊቡ ሓሪሱ መቸም ዘሎ ብምሉእ ኣኪቡ በቃ ሕጂ ብዙሕ ዓመታት ዝኣክል እኽሊ ኣኪበ እሞ በቃ ነፍሲ ዕርቢ ተፈሲ ደስ ይበልኪ ደቂስ ክብልዒ ኢልዋ እቲ መልኣክ ሞት መለት መፂኡ ድማ እንታይ ኢልዎ ክርስቶስ ድማ እንታይ ኢልዎ ሽዑ ኣንታ ዓሸራ እዚ ኩሉ በዛ ሌት እዚኣስ ነፍስኻ መልኣክ ሞት ክወስዳ እዩ እዚ ኩሉ ዝኣከብ ካይዳ ንመንትኸውን ኢልዎ ስለዚ ሕዚ ንብሎ ገለምና ልባሽ መፍትሒ ተረኽብና ኣሎ
تعالوا أبو زلمة بيسنا أبو نتاع معنا أبو يكون أبو ذات ندايلو سبسي عمل من بستسانيات ملت كان مأساة ويكاسيول انت زغلت يرس نسيول كندا ويكان حكات كندا جيرو مستسعينو نسد كلمة كندا جيرو እንባይን ሀረፉ ደሪ ላካል በታን ከከለና አብዛለ ማዓንቲ ሐለ ቃል እንማራ እንባር አብ ወንጌል ዮሐንስ ምዕራፍ 2 ከፍል 13 ጀሚሩ ዘሎ ሐለ ቃል ተመልክና ታይብ ፋሲካ አይብ ቀሪቡ ነበር ኢየሱስ ድማ ናብ ኢየሩሳሌም ደጋ አቤት መቅደስካ አብዑን አባጊዕን ረጋቢትን ሲሸጡ መሽረት ተጣሚጦም ረኻብ አይብል ክርስቶስ ናበይ ደይቡ ቤተ መቅደስ መቼም ባዕሉ ዝሃነፃ ሐዋርያ ዝሃነፅዋ ወይ ከዓ ናይ ቤት ናይ ክርስቲያን ተባሂላ ስጋ ደም ከም ሕጂ ትፍተተላ ዘሎ ቅዱስ ክቡር ደሙ ዝወሃበላ ዘሎ ቤተ ክርስቲያን ዘይኮነሲ ናይ አይሁድ ምኩራብ ለውዓት እዩ ለውዓት እዩ ለውዓት ምኩራብ ሓደ ጊዜ ኣብዚ ንዓና ኩላና ሰብ ንፈልጦም እቲ እዛ ቤተ ክርስቲያን ዝሓለፈቶ ዝሓለፈ ቤተ ክርስቲያን ፈልጦ ኢና أشجع عليه نقول لا يبقى كنا زمان مفطم أشوف استقلوا بيأكل كستقلوا ويمين كستقلوا تيجي أكيد نفرد اسمع محاضرنا أملا شيء مثلا زوجنا راب كلا نقول قصص كنا يأتي نقول وش تيمان بيري فادتنا نمرمو زعبا زخون يكون زمس كلو يدليو أين من مجمل النهاية أنا نجمع هاي كانوا بتسمع علينا زعل زخانة يقول تزمس كلو أيد اليوم نبلا مناتو نقول لما نميري فتس لازم نبلا إجازة طبعا كريستوس إذا بدرمو زانسا إذا بدرمو زمسردا يتكرسا مع هذا المسردا ب على تعبي بسجون دمون سجون قريسو دم أسيسو أكرانيو تاجرو سريتو أبيت مالك أصل ما بعد ترى من فسكوس براكيتوس نايرو قدس بيت كريستيان سريوا محاولة كريستوس تسريتها تسريتها بيت كريستيان كأن من زكم كريستوس نايجين نام كراب عيود إتهم زغلوا إتهم نايزور وزور كريستوس كابيت مالسهم زغلوا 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 ويقول كان عدة هذه عين قبلك زغلوا زغلوا إتهم صوت صلاة زغلوا لهم صلاة زغلوا زغلوا بيت نواديو نايلون كاب جمع شغورة تتيوها مسنا باقينا ورن كلهم كاتبين مارس أو صوم نجهز بيتهم مشرفتون فحبهم نسألهم كا قلبته لو تم شيء تيجي رجع بدمه الزمان زال علوه بيت أبوي بيت شقط أي تجمعه بيت مكاني ولا بيت بيتوس سلسلة بيتاني راسا لا بيتوس على بالك ميرا أكاديمية ندرس مرة 10 دخلت خبر على جميع زلوا بزعبة بيت المقدس نرينا زعبة صار مزعلة بيت المقدس مالتي زيارة ما نبرا نتابعين يسرون تايلو قادرين وأملا خي كسب كل زغون هاتي كاني كسب كل زغون زغون لك تسقط كنيالو نظام كل زغون زعبة الزغاسي من آخر ما حضروا من جلسة تباب هذا النسوة تابعين يسرون إنه كل هذا هاون زيلو تبعي بكلام إذا كان زيادة عن أساس الهرمة نزل على يرزانين عندي طبعا ده يكون الجزء تبعي نبدأ نقول سنة زلمة إتهم أنا نسمع ولا نحن حال عليه زي أبي تكسان كنا نسمع كلنا كان زي زحنا عزيز تكسان زي هذا ساعة زيادة لنا كنا نسمع نقرب علينا كل شكرا على نفسك كنا نسمع هوني عسرت أسرع قول حلف ثم أنا أبزي عمد أخنزه هون عمد هذا الإنسان زي أحكي لكم ثم بقول لك مع بيتي أبغى أقوله بدي أنزله نفضلكم يا دموع ثم تقولوا نفضلكم هنا ثم قال لا سنتين زين ورا أبحاول لنا أبحل لنا أنت أشلون زي قربنا كم أول كابزي بيت زمرة تقولنا مسمع حاسوتنا هذا علم الكوفيلا غرزة يقولنا بزعباز بيت كريستيان يقول بزعباز ما قال قال بيت كريستيان زلوا أنت هاي ما نزار أنت هاي العلم أنت حين ترديت لا رأينا لنا كريستوس متى جينا بدون موسى سرنا بيت كريستيان أنت جروا بيت تقولنا أيور زنبلت مكرم زنبلت جروا إنه بيت أبوي بيت أموتي مسخات كنا بيت أبو حلت دولار كمو
ካብዚ ጠብን ኣገልግሎ ውፁ ማንም ኣነ ይኹን ማንም ዝኾነ ይኹን እግዚኣብሔር ኣምላኽ እንተዘይፈቒድሉ ኣነ ንስኻትኩም ክርስቶስ እንተዘይፈቒድልና ናብዛ ቤት እዚኣ ንኣትዮም ንኽእል ኢና ማንም ሰብ ብዘይ ፍቓዱ ኣብዚ ቤት ደው ክብል ኣይገብርን ኣይክእልን ስለዚ ኣብዚ ቤት መፂናሉ ዘለና ብናይ ፍቓድ እዩ ብናተይ ፍቓድ ኣይኮነ ብናይቲ ሓደ ፍቓድ ኣይኮነ ብናይቲ ካልእ ፍቓድ ኣይኮነ ብፍቓድ መን ብፍቓድ ክርስቶስ ነዚ ፍቓድ እዚ ከልዕሎን ክስርቶ ዝኽእል ድማ መን እሱ ጥራሕ ቀሺ ክርስቶስ ዲያቆን ክርስቶስ ወይ ምእመን ክርስቶስ ቤተክርስትያን ስለ ዘሎ ማንም ምእመን ዝኽልከለሉ ማንም ምእመን ዝረፀሉ ወይ ከዓ ማንም ዝቕየረሉ ቤት ኣይኮነን ሐዋርያ ቅዱስ ጳውሎስ እንታይ ኢሉ ሰበ ቆሮንቶስ ብዛዕባ እቲ ትምህርቲ ነይርዎም ሰሪትዎም ኣብ ክርስትና ሰሪትዎም ምስ ገለ ብድሕሪኡ ሓደ ነገር ሰሚዑ ተፈላለዮም ሰሚዑ ኣነ ባ ናይ ክርስቶስ እየ ኣነ ባ ናይ ኣጵሎስ እየ ኣነ ባ ናይ ጳውሎስ እየ ኣነ ባ ናይ ጴጥሮስ እየ ዝብል ወረ ምስ ሰምዖ እንታይ ኢሉ ይብሎም እነሆ ኣንቱም ሓያሹ እንታይ ኢላኻባኹም ሰምዕ ዘለኹ ኣብቲ ኣባኹም ሲ ከምታይ ዓይነት ፍልልያ ኣሎ ኣነ ናይ ኩርሲ ትብልለኹም ኣስተውዕሉ ጳውሎስ ወደሰቂልልኩም ወይስ ጴጥሮስ ወደገሪፍልኩም ወይስ ኣጵሎስ ደሞ ኣሲስልኩም ቤት ናይ በለ ክርስቶስ ስለዚህ ክርስቶስ ንማንም ሓበሬታ ኣየድልዮም ኢሉ ኣብዚ ቤት እዚ ንምምፃእ ናይ ማንም ሰብ ሓበሬታ የድልዮም ናይ መና የድልዮም ናይ ናትና ናይ ኩልና ንፁህ ልቢ ተረሳሕ ልቢ ፍቓድካ ይሁን ኢሉ ናብ ቤቱ መፂኡ ተንበርኪኹ ብንስሓ ዝድፋእ ኣብ ክርስቶስ ምሕረቱ ናብ ሓቂ ሓደ ግዜ እኮ እግዚኣብሔር ኣምላኽ ምስ ግብርና ምስ ስራሕና ሰከይናና ተዝኸረና ነይሩ ሓደ ግዜ ብዛዕባ ካለ ሰባት ኣብ ደገ ዘለዉ ሓጢኣት ንፅፅእ ኢና ከም ዘለዉ ከም ዝባሎ ከም ዝባኮይኑ ከምዚ ገይሩ ዝዓድሉ ናይ ቆረ ኣብ ውሽጥና እንታይ ዝመስል ሓጢኣት ኣሎ ኣነ ንዝኻትኩም እንታይ ዓይነት ሓጢኣት ሒዝና ኣለና ብምሕረቱ እንተዘይኮይንና ማንም ሰብ ናሆነ ኣይክእልን ብደው ኢሉ ክኸይድ ኣይክእልን ማንም ሰብ ዛት እንተኸይድና ዘለና ናብዛ ቤት እዚኣ ምሕረቱ እንተዘይበፅሓልና ነይሩ ኣብዚ ቤት እዚ ኣይመፃና ነርና ስለዚ ምሕረቱ በፂሕልና ናብዚ ቤት እዚ መፂና ተዳሃሊና ኮይና ንመን ክንትብል ይግባአና ንክርስቶስ ኣብቲ መዓያሹ ሰብ ገላትያ ትማልዶ ከም ኣብ ቅድሚኹም ግን ከም ስእሊ ክርስቶስ ተሰቂሉ ይነበረ እንተ ኣዋንኩም ንኣንኡ ዘንጊዕኹም ናብ ካልእ ትምህርቲ ክትስዕቡ ጀሚርኩም ዝበለ ሐዋርያ ቅዱስ ጳውሎስ ከምዚ ዝረኸበ ቅዱስ ቤተክርስቲያን ኩሉ ግዜ ኣብ ቅድሚያ ስኺላቶ ተኺላቶ ዘላ መን እዩ ክርስቶስ እዩ ንመን ክንብል ይግባአና ንክርስቶስ ስለዚ ክርስቶስ ነታ ቤት እቲኣ ነታ ኣይሁድ ብኩሉ ዘጨማለቕዋ ኣይሁድ ናይ ቤት ሸቐጥ ዝገበርዋ ዝልውጡሉን ሃብቲ ዘካዕበትሉ ዝነበሩ ቤት ክርስቶስ ናይ ገበራ ኣይፈልፈና ኣነ ንስኻትኩም ከዓ ቤተክርስቲያን ክንፈሪፍና ይግባአና ሰባት ካብ ቤተክርስቲያን ብሰባት ክንወፅእ ይግባአና ካብ ቤተክርስቲያን ብክስቶባ ክንወፅእ ይግባአና ቅዱስ ኣግናጢዎስ ትምጥላል መሰረታዊ እዩ ናይ ደቂ ሰባት ብፍላይ ዝዓበየ ሓጢኣት ቤተክርስቲያን ምፍላይ እዩ ቤተክርስቲያን ምንቃል ካብ ቤተክርስቲያን ምውፃእ ናተይ ባዚኣ ትመስል ቤተክርስቲያን ካብ ምውፃእ ዝዓበየ ሓጢኣት ምሃብ ክርስቶስ ዝመስከሩ ስእኒ እዩ እንሆ ሓደ ካብዞም ኣሽቱ ደቀ መዝሙረ ካብዚ ስሕት እቲ ሰብ እንታይ ዝኾነ ሓይሸልዎ መጥሓን ኣቢያ ክሳድ ኣሲሮም ናብ በዓል እንተዝብልዎ መሓሸ ሂወት ማለት ቤተክርስቲያን ማለት ሰብነትና ስለዝኾነ ሰብነትና ሙሉነት ምስ ዘለዎ ቤተክርስቲያን ናይ ክርስቶስ ሰብነትና ምስ ትኸውን እዛ ቤት እዚኣ ድማ እንታይ ትኸውን ቤት ናይ ክርስቶስ እትኸውን ሓሰብ ዘለና ቤት ናይ ክርስቶስ ምስ ትኸውን እዛ ቤት እዚኣ ዘለና ድማ ቤት ናይ ክርስቶስ ትኸውን ስለዚ እግዚኣብሔር ኣምላኽና እታ ቤት እዚኣ ዘይፈንፈና ካብ ቤተ ፀሎት ተባሂላ ክትስመን ክትግበርን ዘለዋ እያ እሞ ካብዚ ውፁእ ዝበሎም እግዚኣብሔር ክርስቶስ ኣምላኽና ድማ ሕጂ ንዓይናዓኻትኩም ኣብ ውሽጥና ኣትዩ ብናይ ሓለኛ ናይ ንስሓ እቲ ኣብ ውሽጥና ዘሎ ሓጢኣት ገሪፉ እንታይ ይበሎ የውፃዮ ብንስሓ ኣትዩ ድማ ኣብ ቤቱ የቕርበና እንደው የብለና ብንስሓ መፂና ኣብ ቅድሚኡ እንተዘይቆምና ማንም ኣብ ቅድሚኡ ጠጠው ዘይክእል ዝነድድ ሓዊ
አባ ሕርያቆስ እነሆ ነቲ ናይ ክርስቶስ ነገራት ክመምር حلنا يسألكم من سمعت نفتي من قرأت لا يودعي كيف يتغاط ودله حلنا بما نفسنا يسألكم قلنا من قلت يكون له لك حلنا يسفرحه لا يحاول ملكوت استلع عليه دوله أما غير أسابيعه لو أنت طويل حل ما يكلم كريستوس ما أوشتنا بدي أنت الآن بمعاتنا تقلنا زي محل معاتي ግን ፈቃድ አምላክ ስለዝኾነ ንኩልና ናብ ንስሓ ዝፅዋዕና ድማ እግዚአብሔር አምላክና ንስሓ ዝኾነ ህይወት ይዓድለና ታይሉ ማንም ሰብ ብዛዕባ ካልእ ሰባት ክምስክረሉ አይደለም ነበረ ምክንያቱ ንኩሉ ንኩሉ ውሽጢ መርሚሩ ዝፈልጥ አምላክ ስለዝኾነ ከዝባልና ንኩልና ውሽጥና መርሚሩ ዝፈልጥ አምላክ እሞ ሕልናና መንፈስና ወቂና ናብ ቁም መስጠት ይሆናል وسمع الإجابة ولا عندي نقول أنا بس كلكم تأكلوا يسقط في الجرة لكن أمين فسمعنا يقول بالأحداث وإذا تولى شيئا من شأنه فلما وجدنا أن إذا أنعمت عليه لا سلام يسمعنا فدوس سيدنا ولا نسأل بسلام بحقيقة عن الله وسألنا الوالد عن فوز نفسك بذلك ذكريات يقول يا رسول كل خصوص أنا هيا في الأمر ذي سنة Salam.